ግርም። ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ዳግማይ ከዓ መፂናኩም ኣለና ድሕሪ እዛ ሙዚቃ ናብቲ መደብና። እሺ እምበኣር እንታይ ኣና ሎማዓንቲ ፕሮግራም ኣታዊኻ ብኸመይ ዳብል ትገብሮ ወይ ከዓ ኣታዊኻ ብኸመይ ተዕብያ። ስለዚ ኣብዚ ምስጢር እዚ ኢና ክንዛረብ። ንሕና እንዳሰራሕና ንነብር ኣለና፣ ስቕ ኢልና ኣይኮንና ንኸይድ። ኣታዊና ኸ ብኸመይ ለውጢ ነርእዮ? ቅድሚ ናብኡ ምጅማር ኣለኹ መስለኒ። ኦኬ፣ እንታይ በዚኣ ክጅምር፣ እዚኣ ጥቕሲ መእተዊት ናይ ሎማዓንቲ። እቲ ኣካላተይ ይብለና ኣሎ። ኣካላተይ ደቅስ ደቅስ እዩ ዝብለኒ ኢሉ። እቲ ጅባይ ከዓ እንታይ ይደሊ ኣሎ? ሞር ገንዘብ ይደሊ ኣሎ። ስዳ ኣነ እውን እዩ ዝበላ ነዚኣ። ኣካላተይ ደቅስ ደቅስ ይብለኒ ኣሎ። እቲ ጅባይ ከዓ ሞር ገንዘብ ይደሊ ኣሎ። ሶ ደቂስካ ድዩ ገንዘብ ክመፅእ ዘሎ? ኖ፣ ካይደቀስካ እዩ ገንዘብ ክመፅእ ዘሎ፣ ራይት? ክትሰርሕ ኣለካ። ኣብዚ ኣሎ ገለገለ ዝበሃል ኣነ ዘይድግፎ ኣሎ፣ ኣብዚ ክንሰብሮ ኢና ማለት እዩ። ዶንት ሃርድ ወርክ ይብሉኻ፣ ኣበርቲዕካ ስራሕ ይብሉኻ። ኣበርቲዕካ ስራሕ መን? ኣበርቲዕካ ስራሕ። ላይፍ እንድሕር ናይ ለውጢ ህይወት ትደላ ኾንካ ኣበርቲዕካ ስራሕ። ሕሰብ። ሶ ደቂስካ ከለኻ ገንዘብ ከተኣትወሉ ሜላ እያ ንምህሮ ኣለና ኩሉ ሻዕ። ኢንቨስቲንግ ዝበሃል እዩ ንሱ። ኢንቨስት ድሕር ጌርካ ዋላ ደቂስካ ከለኻ ገንዘብ ክመፅእ። ግን ደቂስካ ኣይኮንካን ገንዘብ ዝመፅእ። ሶ መእተዊኣ እዚኣ ማለት እዩ። ኣካላተይ ደቅስ ብለኒ፣ ጅባይ ከዓ ገንዘብ ሃባ ብለኒ ማለት እዩ ብሓፂሩ። ሶ ኣታዊኻ ንምዕባይ እንታይ ክትገብር ኣለካ? What are some possible ways to increase your income ማለት እዩ in English። So እንታይ ዓይነት ፖሲብል ወይ ኢና ከነልዕል ሎማዓንቲ? How we gonna increase our incomes? ከምቲ ዘለናይ፣ ሶሪ፣ ኩሉ ሻዕ ዝብሎ ኣሎ፣ ከም ዘለናይ እንድሕር ንኸይድ ኣለና፣ you guys wrong way። So my source፣ ኩሉ ሻዕ ዝጥቀመሉ ሶርስ እዚ ኣነ ኣብ ታሕቲ ይፅሕፈ እየ፣ ገለ ገለ ተረሲዐ ግን ሶሪ፣ ብዙሕ ሶርሳት ስለ ዝተኣኻኽብ እየ። ሶ መጀመርያ ቁፅሪ 1 ክንገብሮ ዘለና፣ this is the key important፣ መጀመርያ ኣገዳሲ እያ ትምህርቲ እያ። በቃ ትምህርቲ ክብል ከለኹ advance your education, advance your education and skills። Like ንስኻ ማስተር ዘድልየካ፣ ዲግሪ ዘድልየካ፣ ዋላ PhD ዲግሪ ዘድልየካ፣ whatever ትምህርቲ እንድሕር ትደሊ ኮንካ፣ yes, you can go with it። ተመሃር ማለት እዩ። በዚ ኣታዊኻ ከተዕቢ ትኽእል ኢኻ፣ no question, right? ኩልና ንፈልጣ። ካልኣይቲ ኸ እንታይ? ስኪልስ፣ ሞያ ከተጥሪ ከለኻ። ሞያ ተማሂርና ኢና ብዙሕ ኣሕዋት፣ ብዙሕ ሞያታት ተንኪፍና ኣለና፣ ግን እቲ ሞያ ገና ኣይወዳእናየና። ስቲል ኣለኒ ብዙሕ ሞያታት ዝኸዶ። እንታይ እየ ዝገብር ዘለኹ? ከምዚ ዋን ወይ ኣብ ሓደ ካብ ምኻድ ገለ ተምፅእ ገለ፣ ገለ ተምፅእ ገለ። ምክንያቱ ገና ተመሊስና መዓት ኢና ክንከይድ። ገሊኦም ፋን ኦፍ ናይ ብዙሕ ነገር ስለ ዘለዉ ማለት እዩ። ገና ብዛዕባ ሞያ ብዙሓት ኣለና ክንመፅእ ኢና ማለት እዩ። ሶ ወይ ኣድቫንስ ዩር ኤዱኬሽን ወይ ከዓ ስኪልስ፣ ቁፅሪ 1 እያ እዚኣ። ሶ ትምህርቲ፣ ስልጠና፣ ወፍሪ ማለት እንታይ እዩ ዝበሎ? ንኣብነት ኢንቨስት ኢን ኤዱኬሽን ክብለና ከሎ እንታይ ኢና ንምልሕና? ኢንቨስት ማኒ ይኮና ዘለና፣ ኢንቨስት ኢን ኤዱኬሽን። ንስኻ ገንዘብ፣ ሶሪ ማደም፣ ኮርሳት ኣሎ፣ 3000፣ 2000 ገለ መለ ዝኽፈል ኣሎ፣ ራይት? ትምህርትታት ኣሎ ማለት እዩ። ኩልና ንኸፍለሉ ሰባት ኣለና። 2000 ትኸፍል፣ 3000 ትኸፍል፣ ኣብኡስ ኢንቨስት ጌርካ ኣለኻ። ዳኡንስ ክትመሃር ኢኻ። ምስ ተመሃርካ then ሽዑ ተመሃርካ how do you implement፣ ንሱ ከመይ ጌርካ ኸ ኣብ ተግባር ተውዕሎ? ስለ ተመሃርካ ኣይኮነን ሓው። ኣብዚ ስለ ተመሃርኩም ወላ ኣብዚ ኣብ ሓደ ስለ ተመሃርኩም፣ ኣብ ናይ መን ሽሙ ቻነል ስለ ተመሃርኩም፣ ኣብ ናይ ሓደ ቻነል ስለ ተመሃርኩም ኣይኮነን። እቲ ዝተመሃርካ ኣመይ ጌርካ ኣብ ተግባር ተውዕሎ እዩ። እዳዝምን ዓብይ ንእሽተይ ጀምር ኣይኮነን። You can start small always። ንእሽተይ ክትጅምር ትኽእል ኢኻ። ስለዚ ገንዘብ ከፊልካ ብሓደ ሞያ ተማሂርካ 5000 ድዩ 6000 ድዩ እንድሕር ዘይሰርዓሉ ኮንካ፣ you just ብላሽ ገንዘብ ጥራሕ ኢኻ ባኺንካ ዘለኻ ማለት እዩ። So new skills ከተዕቢ ፈትን። ነቲ ኢምፕሩቭ ግበሮ፣ ነቲ ናትካ ኤግዚስቲንግ ዋን፣ ነቲ ዘለካሲ ኣፕዴት እንዳገበርካ ይኸይድ። መዓልታዊ ኣፕዴት እዩ ዝኸውን። እዚ እንታይ ይመስልኩም? Let's say ኣነ ፋይናንስ ጋይ እንደ፣ ኦኬ፣ ናህና ዳታ ናይ ፋይናንስ ወይ ከዓ ኣካውንቲንግ ክንሰርሕ ከለና እንታይ እዩ ዝገብር? Like every seasons ወይ ከዓ every years፣ ኣብ ዓመት ኣብ ዓመት ይቕየር እቲ ዳታስ ወይ ከዓ እቲ ቁፅሪ፣ እቲ ሕጊ፣ እቲ ካልእ ካልእ። ሕጂ ምስኡ እንድሕር ንስኻ ኣፕዴት ዘይትገብር ኮንካ፣ ምስኡ እንድሕር ዘይተንብብ ኮንካ፣ ከይድካ ናይ IRS ዳታ ከይድካ ብዙሕ ነገራት እንድሕር ዘይትፍንቅል ኮንካ፣ you are not update። ሓንጎልካ ኮፍ ኢላ ኣላ። ኢንጂነር ኢኻ ንስኻ። ምስቲ ኢንጂነር ኮንካ ንስኻ ኣብ ሓደ ካምፓኒ በቃ ኣነ ዲዛይን ጥራሕ ዝገብር፣ ሓንቲ ነዚኣ ከመይ ጌራ ገዛ ትስራሕ ኢልካ እንድሕር ኣብኣ ኮፍ ኢልካ ትኸይድ ኣሊኻ፣ no, no way። You have to improve that skills። ከተማዕብላ ፈትን። ኣብ ውሽጢ 6 ወርሒ ድዩ ኣብ ዓመት ድዩ ኩሉ ሻዕ ኣሎ። ስለዚ The more እንድሕር ኣማዕቢልካ፣ the more ስኪልካ እንተማዕቢልካ፣ the more money you get። እዚኣ ክትሕዝዋ ይደሊ። ንስኻ ነብስኻ the more እንተዓቢኻ፣ then እቲ ገንዘብ ከዓ ማዕረ ማዕረ እዩ ዝኸይድ። Don't work ነቲ ገንዘብ። እንታይ ዳ ንነብስኻ ዕብየት ኣማዕብል። ኩሉ ስልቲ ይኹን፣ ኣብኡ ዘሎ ትምህርቲ ይኹን፣ ፍልጠት ይኹን፣ ሓድሽ ነገር ይኹን፣ ማሽነሪ ድዩ ዋላ ሶፍትዌር ድዩ፣ whatever፣ ንኣብነት እዚ ሕጂ ንብሎ ዘለና በዓል ChatGPT ወይ ከዓ ኣርቲፊሻል ኢንቴሊጀንስ ዝመፅእ ዘሎ፣ ምስኡ እንድሕር ዘይትኸይድ ኮንካ፣ you just been trash, my friend። ፅባሕ ንግሆ 10 years ወይ ከዓ 15 years ቪድዮ ሰሪሐ ኣለኹ። You might not be an engineer, so you don't need it። እንታይ እዩ ዝብል ዘሎ? ሓደ ንኣብነት እዚ ናህና ሕጂ ኣካውንቲንግ ካልእ ፋይናንሻል ቁፅሪ ሓደ ዝኸይድ ዝጠፍእ ስራሕ እዩ። ብጉልበት ኣይሰርሕዎን እዮም። ብመን እዩ ክስራሕ? በቲ ስኪልስ፣ በቲ ኣርቲፊሻል ኢንቴሊጀንስ እዩ ክስራሕ ማለት እዩ። So what I have to do፣ ማዕረ ማዕሩ ምስኡ ከዓ ክኸይድ ኣለና። ኣነ ከንብብን ክፈልጥን ክኸይድን ክኽእል ኣለኒ። So advance your education and skills ቁፅሪ ሓደ። ቁፅሪ ክልተ፣ so ሞያዊ ምዕባለ ድለ ማለት እንታይ እዩ ክብለና ዘሎ እዚ? ንስኻሲ ምስቲ ሱፐርቫይዘር ናትካ፣ ምስቲ ሓላፊ ናትካ፣ መጀመርያ you have to have a positive connection ክህልወካ ኣሎ ምስ ሓላፊኻ። ፖዘቲቭ ክብል ከለኹ ንስራሕ ክትኣቱ ከለኻ ደንጊኻ ዘይምእታው፣ እቲ ሕግታት ናይቲ ዘሎ ፖሊሲ ናይቲ ስራሕ ኣለካ። ናይ ዝኾነ ካምፓኒ ሲ፣ ኣብ ዝኾነ ካምፓኒ፣ ኣነ ኣብ ካምፓኒ ነዊሕ ሰሪሐ እየ፣ ነዊሕ እኳ ኣይኮነን፣ ብዓቕመይ ሰሪሐ እየ። ክሰርሕ ከለኹ ፖሊሲ ኣለዎም። ሰዓት ክንደይ ቸክ ኢን ትገብር፣ ሰዓት ክንደይ ቸክ ኢን ተወፅእ፣ እንደገና ኣሰራርሓኻ እንታይ፣ very productive ድኻ ኣብ ስራሕ? ካብተን 8 ሰዓት እንታይ እዮም ዝብልዎ ክዛረቡ ከለዉ፣ 3 ሰዓት ጥራሕ እዮም ፕሮዳክቲቭ፣ እተን ኣፍረይቲ እምበር እቲ ካልእ 5 ሰዓት ኣይተፍርን ኢኻ እዮም ዝብሉኻ። ሽቓቕ ትኸይድ፣ ቴሌፎን ትሕዝ፣ ገለ ትኸይድ፣ ገለ ትገብር፣ ትበልዕ፣ ትምገብ፣ ኩሉ ጥራሕ ይጠፍእ። ሕጂ ንስኻ ኣብታ ስራሕካ very productive ክትኸውን ፈትን። So very productive እንድሕር ኮንካ፣ ውፅኢታዊ ሰብ እንድሕር ኮንካ፣ ንፕሮሞሽን ሕተት፣ ንዕብየት ሕተት፣ ንመሪሕነት እደዝሜ ወይ ከዓ ንሓላፍነት ወይ ከዓ ካልእ ዓይነት ካብቲ ናትካ ንላዕሊ ዝኽፈሉ ዘለዉ ሰባት ሕተት። ሕተት ክብል ከለኹ ምስ ሱፐርቫይዘርካ ፅቡቅ ጥቕሚ ኣለካ። ንስኻ ልክዕ ነቲ ዘለኻዮ ስራሕ መሊእካዮ ኢኻ። ካባኻ ንስኻ እንድሕር ለሰ 20 ቅርሺ ትኽፈል ኮንካ፣ ካባኻ ሓደ ንላዕሊ 30 ቅርሺ እንድሕር ዝኽፈል ኣልዩ፣ why he got paid 30 ቅርሺ? ስለምንታይ 30 ቅርሺ ተኸፊሉ? ለሰይ ድሓን ናብ ዲግሪ ክኸይድ፣ ለሰይ 50 ቅርሺ ይኽፈል ሓደ ዲግሪ ዘለዎ፣ ሓደ ከዓ ለሰይ 60 ቅርሺ ይኽፈል። Maybe እዚ ማስተር ኣለዎ፣ እዚ እንታይ ኣለዎ? ባችለር ዲግሪ ኣለዎ ማለት እዩ። So ካብዛ ባችለር ዲግሪ ናብዛ ማስተር ክንደይ እያ ተድልየካ? 1 year እያ። Very easy። 1 year። ንክገርመኩም according to USA 1 year፣ ሓንቲ ዓመት ኣድልየካ። 10 classes፣ 10 ክላስ የድልየካ፣ ወይ ከዓ ብክረዲት የድልየካ 30 ክረዲት። So ሓንቲ ዓመት ከይድካ ናይ 10 ቅርሺ ፍልልይ ወሲዱካ ዘሎ ሰብ ከተምፃእ ትኽእል። You prove that። እንታይ እዩ ዘይኺደካ? Then ወይ ከዓ ሓላፊኻ እንድሕር ኣልዩ፣ ፕሮሞሽን ዝገበረ ሰብ እንድሕር ሓላፍነት ኣለዎ ኮይኑ ሰብ እዚ፣ ኦኬ፣ ያ ኣብታ ስራሕካ እዩ ዘሎ። ንስኻ ሓላፊ ኣለካ፣ ሊደር ኣለካ። እቲ ሊደርካ እንድሕር ዝኸፍለካ ዝያዳ ዝኸፍለካ ከሊስ፣ how he did that? ከመይ ገይሩ እዩ ንዓ ነታ ፓዝ ንሳ፣ ነታ መገዲ ንሳ ሓሊፍዋ ኣብኣ ከይዱ ዘሎ? ምክንያቱ እታ ካምፓኒ not only 10 ቅርሺ ንሰዓት ጥራሕ ኣይኮነትን ትኸፍል፣ not only 20 ቅርሺ ንሰዓት ጥራሕ ኣይኮነትን ትኸፍል፣ በብፅፍሑ እያ ሰብ ትኸፍሎ። ስለዚ ንሳ ከዓ ነቲ ክትገብሮ ትኽእል ፅፍሕታት እንድሕር ዓቕሚ ኣሊካ ዘይትኸዶ እንታይ እዩ ትሽግር? Alright, let's say ማስተር የብልካን፣ ኤዱኬሽን ኣይኮነን ንበሎ፣ ጉልበትካ ንበሎ፣ ማሽነሪ ኣለዋ፣ right? ነቲ ካባኻ ንላዕሊ ሓንቲ ማሽነሪ እንድሕር ክኢልዋ፣ እንድሕር ናይ ወረቐት ድያ ናይ whatever ናይ ገለ ነገር እንድሕር ኮይና፣ ነታ ማሽነሪ ኦፕሬት እንድሕር ገብራ ኣልዩ ሓደ ሰብ እንድሕር ፅቡቅ ገይሩ ንዓ ይሰርሓሉ፣ ነታ ማሽነሪ ንሳ ካባኻ ንላዕሊ ይኽፈል ኣሎ። So why don't just ንዓኣ ክትገብራ ዘይትፍትን? ነቲ ሱፐርቫይዘር እንታይ ኢልካ ሕቶ ትሓቶ መሰልካ? ካብዚ ዘለኽዎ ንላዕሊ ሲ እንታይ ዓይነት ሞያ ተማሂረ ካብዚ ዝኽፈሎ ዘለኹ ንላዕሊ ክኽፈል ዝኽእል? Ask him፣ ሕተቶ። ኣብ ዘለኹ ስራሕ ይኽፈል ኣለኹ 30 ቅርሺ፣ then I'm not comfortable። እዚ ዘለኹ ስራሕ ካቨር ገይረ እየ፣ ክኢለ እየ፣ ፈሊጠ እየ፣ ግን ከመይ ገይረ እየ ካብዚ ንላዕሊ ክኽፈል ዝኽእል? Ask the supervisor, ask the manager። Then ዋል እዚ ሞያ እንተወሲካ፣ እዚ እንተ ጌርካ፣ እዚ ስኪል እንድሕር ጌርካ፣ ወይ ከዓ ነዛ ኦፕሬት እንድሕር ጌርካ፣ ወይ ከዓ ኣብ ኤዱኬሽን እንተሊኻ፣ ኖ፣ እዚ ኮርስ እዚ ተወሲካ ናይ 3 ወርሒ፣ ናይ 4 ወርሒ፣ ናይ 5 ወርሒ፣ it's very easy ኣብቲ እንተሊኻ፣ then you can develop your own payment ማለት ዕብየት ከተርኢ ትኽእል ኢኻ ኣብ ክፍሊትካ ማለት። So ሞያዊ ድሌት ወይ ከዓ ዕብያይ ኣብ ናትካ፣ ኣብቲ ኬረር ናትካ ብጣዕሚ ብጣዕሚ ክትጥንቀቕ ክኽእል ኣለካ። ሳልሳይ፣ ሶ እዚኣ ኢምፖርታንት እያ፣ ኩሉ ሻዕ እብላ እየ። ምክንያቱ ንስኻ ለሰይ ኣብ ሓደ ካምፓኒ፣ እዚ ዘምፃልኩም ዘለኹ ፅሑፍ ኣሕዋት እንታይ እዩ ከተንብቦ ባዕልኹም እውን እቲ ኣነ ዝብሎን ኣብዚ እውን ባዕልኹም እምበር ሞስትሊ ንዕኡ ዳርጋ ዘይጥቀመሉ ኣለኒ። ሰለስተ፣ ኣብ ሓደ ካምፓኒ ኩሉ ሻዕ እዞም ኢንጂነር ይፈትዎም እየ መስለኒ። I don't know፣ ብዙሓት ኢንጂነር ግዲ ኣለውኒ ኮይኖም ኣብዚ፣ እዞም ኢንጂነር ይፈትዎም እየ። ለሰይ you are engineer፣ 2 ዓመት ሰሪሕካ ንበሎ። Alright, I have this engineer ኣብዚ ዓዲ 2 ዓመት ሰሪሑ ተመክሮ ጥሪ። እንታይ ብል ኣብ ዕላልና፣ ኦ ኖ፣ ናብ ካሊፎርኒያ ክቕይር እየ። So yeah፣ ናብ ካሊፎርኒያ ክትቅይር፣ ኦኬ፣ then ፅቡቅ። Let's sit and talk። ኮፍ ንበል። ናብ ካሊፎርኒያ ክትቅይር ትሕርንካ ኣብዚ ክንደይ ትኽፈል? ኣብነት ዝበለኒ ናምበር ኣይክብለኩም። ለሰይ 50 ቅርሺ ይኽፈል ንበሎ ንሰዓት። ኣብ ካሊፎርኒያ ከዓ ንበላ ለሰይ 70 ቅርሺ ትኸውን፣ ናይ 20 ቅርሺ። Alright, you have a difference of 20 dollars። ንሳ 20 ቅርሺ ፍልልይ ንኸተምፅእ ናብ ካሊፎርኒያ እንድሕር ትኸይድ ኣለኻ፣ መነባብሮ ናይ ካሊፎርኒያ ከዓ ኣብ ግምት ኣእቲኻ ኢኻ። ኣብ ዝተኸፍሎ ዘለኻ ገዛ ክራይ maybe like 1500 ንሓደ ክፍሊ ክኸውን ይኽእል እዩ። ኣብ ካሊፎርኒያ you're not gonna get that። 1500 ናይ ትረኽባንኻ። ወይ እውን ኣብዚ like መንበሪ ይህልወካ፣ ገዛ ክትገዝእ፣ he's young፣ መንእሰይ እዩ። ወይ እውን ኣብዚ ገዛ ክትገዝእ ትደሊ፣ ንኣብነት ኣብዚ the highest like 600፣ 700 ከመይ ዝበለ ፅቡቅ ገዛ ክትገዝእ ኣላ። ኣብ ካሊፎርኒያ 1.5 ሚሊዮን ነዚ ኣብዚ 600፣ 700 ዝሽየጥ ገዛ። So think that you don't need to go there. So ነታ 20 ቅርሺ ፍልልይ ሲ how to make that the difference? What do you have? I know we have a master. ካልእ እንታይ ከተማልእ ትኽእል? ካልእ እንታይ ክትገብር ትኽእል? ምኽሪ፣ change jobs። ናብዛ ነጥብና ማለት እዩ። ወይ ከዓ ኢንዳስትሪ ቀይር። ብውሕዱ ተመኩሮ ስለ ዘጥረኻ ናይ 2 ዓመት ኣብዛ ካምፓኒ እዚኣ፣ ንስኻ ናብ ካልእ ካምፓኒ እንድሕር ቀይርካ፣ like ናይ 15 according to study ተፀንዐ ማለት እዩ፣ like 15፣ 15% ኢኻ ትውስኽ ንሰዓት ኣብዚ ሰዓት። So tell the managers, well, I have this job in this place, I got promoted in this place, and then my salary is going to be this way. You know why? Tell me this. እዚ ሰብ እዚ ኣይሰደካን እዩ እንድሕር ስማርት ኮይኑ። ምክንያቱ ንፉዕ እንተኾንካ እየ ዝብለካ ዘለኹ። ሌዚ እንድሕር ኮንካ ግን yeah, you go, good luck እየ ክብለካ ማለት እዩ። I know ሕማቕ ሕማቕ ሓበሻ የለን። I guarantee ኣብዚ። ስለዚ ስራሕ ክትቅይር ትኽእል ኢኻ። ናይ 15 ይኾን ፐርሰንት ይኾን ኢንክሪስ ትገብር ትኽእል ኢኻ። ግን make sure ኣብዚኣ ምስኡ say that word። እንድሕር ትፈትዎ ኮንካ እቲ ካምፓኒ፣ እንድሕር ትደልዮ ኮንካ እቲ ካምፓኒ፣ እንድሕር ምናልባት ዘይትደልዮ ካልእ ካልእ ንዓኻ ደስ ዘይብለካ ነገር እንድሕር ኮይኑ ግን yeah, just don't forget to resign። ናይ ሪዛይን ፔፐር ምእታው ናይ 2 ሰሙን ሚኒማም ክትቦም ዕድል ኣለካ። ብሕጋዊ ውፃእ፣ ብስነ ስርዓት ውፃእ ማለት እዩ። Then ሽዑ እቲ ነዚ ነቲ ካልእ ካይተተሓዘ ከዓ ነቲ ትሑዝ ካይትገድፍ። ዝኾነ ነገር ለሰይ ቢዝነስ ጅምር። ነታ ስራሕ ቀዲምካ ናይታ ቢዝነስ ኣታዊታትካን ወፃኢታትካን ነታ ናትካ ስራሕ እንድሕር ትሽፍነልካ ኮይና፣ ልዕሊኣ እንተዘይኮይና፣ ማዕረኣ ዘይኮነ ልዕሊኣ እንተዘይኮይና ነዚኣ ካይትገድፍ። ስለዚ እንታይ እዩ ዘለኹ? ናብዚ ሰብ እዚ ስራሕ ቀይር ስለ ተባሃልካ ክትቅይር ወይ ከዓ ክንዲዚ ኣታዊ ኣለካ ስለ ዝበልካ ኣይኮነን ክትቀይር ዘለካ። መጀመርያ do you love it? እታ ኒው ስራሕ ከ እንታይ እያ? ኩላ ካልኩሌት ክትገብር ኣለካ። In and out, pros and cons ይብሎ ኣብዚ ዓዲ። እቲ ጉድኣትን እቲ ጥቕምን ክትፈልጦ ኣለካ። ክትፈላልዮ ክትክእል ኣለካ። ክልቲኡ ላይን ባላይን። ኣበይ እዩ ነዳዲኻ? ርሕቀቱ ክንደይ እዩ? ማናጀሩ ከመይ? ንባዕላ እታ ኢንዳስትሪ ትኸዳ ዘለኻ እንታይ እዩ? ኢኩቲ ናታ ኣሰታ እንታይ እዩ? ማለት ደሓን ድያ? ሰርቫይቭ ትገብር ድያ? ምስ ሕማቕ ኩነታት ክትከይድ ትኽእል ዶ? Somehow ገለን ፍንጭል ዝብላ ኣለዋ ስቕ ኢልካ ኣብ ሪስክ ዘእትውወን ማለት እዩ። So ኩሉ ነገር መፅናዕትታት ክወስድ ኣለካ። ክንደይ ካምፓኒ ኣለዋ? ኣበይ ከ? ንኣብነት ኣብ ኮሎራዶ ተዘይጥዕምኒ ኣብ ካልእ ከ እንታይ ኣለዎ ወፃኢታቶም? እቲ ሶሪ ካምፓኒታት ትካላታት ናቶም ማለት እዩ። Sorry, I'm busy now. Can you close the door? Yeah, I'll give you like in 10 minutes. I'm working on this. Thank you. Can you close the door? Appreciate it. So እዚ ኩሉ ተጠንቂቕካ እዩ ክኽየል ዘለዎ ማለት እዩ። Alright, I think so ራብዐይትና ዘለና። ራብዓይ፣ ኣይትፍርሑ፣ ኣይትፍርሑ። ስራሕ ክጅምር ከለኻ ብሕልፍናው ኩሉ ሻዕ ዝብሎ ልዕሊ 9 ሚሊዮን ሾርት ስራሕ እዩ ዘለና። ኣይትፍራሕ። ክንደይ ትደሊ ደሞዝ ዝብል ኣሎ ኣብ ዝኾነ ኣፕሊኬሽን ትገብር። እንታይ ኢና ንገብሮ ከም ሓበሻ? እንታይ ንገብሮ? ኦፐን ንብሎ። No, don't say open. ኦፐን እንተልካሞ like ዋላ instead of 20 ቅርሺ ክኸፍለካ እንዳኸኣለ ከሎ 18 ቅርሺ ክብለካ ይኽእል እዩ። ስዑ ነታ 20 ቅርሺ ንክትበፅሓ 3 ዓመት ክወስደልካ እዩ my friend እንዳወሰኸ። So ኣይትፍራሕ። እንድሕር ብነብስኻ ተኣመን ኮንካ፣ ብክእለትካ ተኣመን እንድሕር ኮንካ፣ ናይቲ ዘለኻዮ ኤርያ ሳላሪ ዌጅ ወይ ከዓ ኣዋርሊ ድኻ ዋላ ከዓ ሳላሪ ድኻ ዌጅ ነቲ ናትካ ኦፕን ዘሎ ቦታ ሰርች ጌርካ 50 ቅርሺ እንድሕር ዝግብኦ ኮይኑ ቴለን 50 ቅርሺ don't open፣ ኣይትፍራሕ። ቀደም 2008 ዝመፀናሉ በዓል ኣነሲ ነታ ንእሽተይ ዝኾነ ስራሕ ክንረክብ ዋላ ፅርየት እዩ በቃ ከቢድና ነይሩ። እንታይ ንገብሮ ምእንታን ከጀምርናስ ኦፕን ንገብሮ። መጀመርያ ሓንቲ መዓልቲ ብ7 ቅርሺ ንሰዓት ሰሪሐ ኣብ ካሊፎርኒያ፣ 7 dollar one day. Then I didn't back next day. I'm more than that. I could pay more than ካብኡ ንላዕሊ ክኽፈልሲ ኣለኒ በሃላ እየ ማለት እዩ። Then turn back and move to Colorado ማለት። ሕጂ እንታይ እዩ ዘለኹ ምስኻ ኔጎሽዬሽን ክትገብር ከለኻ፣ ሳላሪ ክትሰማማዕ ከለኻ ምስ ደሞዝ ኦፕን ዝብል ቦታ ወይ ከዓ ምልኣዮ እቲ ዘድልየካ ናምበር፣ ኣይትፍራሕ። ስለዚ ስራሕ ክጅምር ከለኻ ምስኡ ክትሰማማዕ ክትክእል ኣለካ። ሓደ እንደገና ከዓ ዓመት ምስ ሰራሕካ ድዩ 2 ዓመት ምስ ሰራሕካ ድዩ ኣሎ ናይ ግድን ኣኮርዲንግ ቱ ሕጂ ዘሎ 4.3% ክትውስኽ ኣለካ። ምዚ ሕጂ ዘሎ መፅናዕቲ እንድሕር ሎሚ ዓመት 50 ቅርሺ ዝኽፈል ነርካ ንሰዓት፣ 4.3 ሚኒማም ክትውስኽ ኣለካ the second years ኣብ ዓመት ኣብ ዓመት። እዚ እንታይ እዩ? ማዕረ ማዕረ ምስቲ ኢንፍሌሽን ክኸይድ ዘሎ ሕጂ እዩ ዝብል ዘለኹ ኣነ 4.3 ሕጂ ዘሎ፣ ግን ኣነ ኣቨሬጅ 3% እንዳወሰካ ክትከይድ ኣለካ። So show them your skill። በቃ ብቕዓት ከም ዘለካ ኣርእዮም ንስኻ። ግን እንታይ እዩ ዘለዎ? Don't fight። ኣነ ክንዲ ዝኸፍል ኣለኒ። What he did ካብ ዓመት ሎሚ ዓመት እንድሕር ዝያዳ ክኸፍለካ ኮይነ ኣነ እንታይ ምዕባለ ኣርኢኻ ኣለኻ ነቲ ካምፓኒ? እንታይ ከተፍርየሉ ክትኽእል ዝያዳ ነቲ ካምፓኒ? እንታይ ዓይነት ማሽነሪ ራን ክትገብር ትኽእል? እንታይ ዓይነት ለውጢ ኣሰራርሓ ዲኻ? እንታይ ዓይነት ካስተመር ሰርቪስ ኢኻ ትገብር ዘለኻ? You cannot ask him like እንድሕር ትኽፈል ኮንካ 50 ቅርሺ፣ 50 ቅርሺ ወስኸኒ እንዳበልካ። No, no. Show them ናትካ ለውጢ ከተርኢ ክትክእል ኣለካ። እንታይ ሕጂ ሎማዓንቲ ትምህርትና መጀመርያ your skills፣ ናትካ ብቕዓት ዓቕምኻ እንተ ብትምህርቲ እንተ ብሞያ ኣብ ላዕሊ እንድሕር ኣብፂሕካ you can እዚ ናተይ ኣይኮነን ዓቕመይ ኣብዚ እዩ ክትብሎ ፈትን ነቲ ማናጀር። So ኣብቲ ኣንዋል ሪቪው፣ ዓመታዊ ሪቪው ክገብር ከሎ ነቲ ስራሕ ግን ኣን ኣቨሬጅ ክንድዚ ክዚ ክትውሰኽ ክትክእል ኣለካ። ኩሉ ሳላሪኻ ጥራሕ ኣይኮነን፣ ዋላ እቲ በነፊትካ እውን ሜዲኬድ ላይክ ሜዲካል ዘለዎም whatever ዘለዎም ኩሉ ዘለዎ እውን ንሱ እውን ኩሉ ፈትሾ። ኣብኡ ኣሎ 401(k)፣ ኩሉ ተማሂርና። 401(k) ናትካ ከምታይ ራዝ IRA ኣለካ ድዩ whatever ይኸይድ ናበይ ክንደይ ይኸይድ ኩሉ እዚ ኔጎሽዬሽን እንዳገበርካ ኺድ። Just don't scare. If you don't like it, I'm sorry, I don't like it. ሎሚ ብሕልፊ ስራሕ everywhere ስራሕ እዩ ዘሎ። Alright, maybe ሓምሸይቲ ሻውሸይቲ ነጥቢ ማለት እዩ። So ምናልባት ንሕና እንታይ ደሞዝካ ብኸመይ ተዕብና ንዘሎ ኣብ ሰዓት ስራሕ ነርካ ኣብ ገለ ስራሕ ነርካ ንሱ እኹል ተዘይኮይኑኻ ሳይድ ሃስል ወይ ከዓ and passive income ግበር። እዚ ጎድናዊ ስራሕ፣ ጎድናዊ ስራሕ ክንብል ከለና እንታይ ኢና ንብል ዘለና ንሕና? ለሰይ ንኣብነት ኢንቨስት ግበር፣ ኡበር ዘውር፣ ኣዋፍር፣ ኣብ ስታክ ኪድ፣ ኣብ ፕሮፐርቲ ግዛእ፣ ካልእ ግዛእ። እንድሕር ንስኻ ስፔሻል ፕሮፌሽናላት ኮንኩም like you know እዚ ንዛረብ ዘለና ንሕና ፕሮፌሽናል እንድሕር ኮንካ ገንዘብ እንድሕር ኣሊካ like ተቐመጠ 50,000 ድዩ ገለ መለ፣ this money can get you minimum an average 300 ቅርሺ ኣብ ወርሒ ከምፃልካ ይኽእል እዩ። An average 3 ቅርሺ እንታይ ዘለኹም you can just buy a house, second home, whatever. You can just do invest as a dividend stock invest ክትገብሮ ትኽእል ኢኻ። You can just whatever you want online business create ክትገብር ትኽእል ኢኻ። ኦንላይን ቢዝነስ ዋላ ብዙሕ ነገራት ካብቲ እናምፃኻ እውን ክሸይጥ ትኽእል ኢኻ። Just ብዙሕ ኣለካ። ሳይድ ሃስል ክንብል ከለና ሳይድ ሃስል ጆብስ ኣለና፣ ተማሂርና ኢና። Let me back to side hustle. እቶም ሓደሽቲ ብዙሓት ስለ ዘለኹም side hustle jobs, please ኣሕዋት። No, I'm not yet. No, ናታን please. ሓበሻ ኤዱኬሽን እንድሕር ከይድኩም እቶም ሓደሽቲ ዝኣተኹም እንተሊኹም። Okay, this is me. እንታይ ዓይነት ሳይድ ሃስል ክሳብ 24,000 ሳይድ ሃስል ትረኽበሉ ቪድዮ ሰሪሐ ኣለኹ ቅድሚ ሕጂ። እንታይ ዓይነት እዩ እቲ ዝረኣናዮ? Let me get it, let me get it, let me get it, where it is. 24K. I know it's somewhere here. Here you go. ራእያ ትሪኣ ኣለኹም። ብዝቐለለ መንገዲ ኣታዊኻ ክውስኽ ይኽእል። So ክሳብ 24,000 ይኸውን ንዓመት ብቐሊል ሳይድ ሃስል ከተምፅእ ትኽእል ኢኻ። So እንታይ እዩ ዘለኹ ኣነ፣ don't be stick with it. 5 to 9 እንድሕር ትሰርሕ ኮንካ፣ ሶሪ፣ 9 to 5 እንድሕር ትሰርሕ ኮንካ፣ ኣብ ሓንቲ ካምፓኒ ኣብኣ እንዳሰራሕካ ከለኻ ሳይድ ተደራቢ ስራሕ ምምፃእ ኣይትፅላእዮ። ተደራቢ ስራሕ እዩ ማለት እዩ። ነቲ ተደራቢ በቃ ከተምፅኦ ኣለካ። ይጠቕመካ እዩ። ሓደ ኣብቲ ድሓር ክንሪኦ ኢና። Don't be in one income, one source of income ክህልወካ የብሉን በሃላይ ኣነ። So instead of, let's say ሓሙሽተ መዓልቲ እንድሕር ንስኻ ኢንጂነር ኮንካ ኣብ ሓንቲ ቦታ ትሰርሕ ኮንካ፣ እቶም ኢንጂነር ጥራሕ ዝፈቱ መስለኒ፣ ከምቲ ዓንተ ዝበልኩ ኣብኣ ክንፀቅጥ ኢና መስለኒ። ኣብኣ እንድሕር ሓሙሽተ መዓልቲ ትሰርሕ ኮንካ፣ እቲ ክልተ መዓልቲ ዕረፍቲ ኣለኻ፣ ራይት? እተን ክልተ መዓልቲ don't work part time ምስኦም ወይ ከዓ ኦቨርታይም ምስኦም። Create something. You're engineer, right? You know how money comes. You can read, you can speak, whatever it is. ትራክ ዲስፓች ክትገብር ትኽእል ኢኻ ንኣብነት። ብዙሕ ክሬት ክትገብር ትኽእል ኢኻ። ንሰባት ናይ ኦፊስ ንእሽተይ ከፊትካ ናይ ኢንሹራንስ ክላሳት ኣሎ፣ ናይ ኢንሹራንስ ክትወስድ ትኽእል ኢኻ። ኣካውንቲንግ ክትሰርሕ ትኽእል ኢኻ። ኣበይ ትረኽቦ ነዚ እንተልካና ኣብቲ ናይ ሞያ ንምህሮ ኣነ ኣብኡ ክትመሃሮ ትኽእል ኢኻ። ሰለስተ ወርሒ ሄድካ ኣካውንቲንግ ክላስ ኣብኡ ወሲድካ ቀዳምን ሰንበትን ጥራሕ ከማን ኣካውንቲንግ ክትሰርሕ ትኽእል ኢኻ። ናይ ኢሚግሬሽን ፎርማት ክትመልእ ትኽእል ኢኻ። ትራቨል ዶክመንት በል ካልእ በል ናይ ሲቲዘን ዝኾኑ ዶም ካልእ ክትትርጉመሎም ትኽእል ኢኻ ቋንቋታት። This is easy. So I need you to do this. Don't work like two jobs ኣብኡ። Work another job as income of 1099. So is that 1099 ናይ ባዕልኻ ኦፊስ ከፊትካ ተምፅኣ ስራሕ ንሳ that make you change. That is the profit money. እታ ሰዓት ተምፃልካ ሰዓታዊ ኣይኮነን። So don't like stay in one company. Whatever something happen ነታ ካምፓኒ, you have like one income, you done. So work 5 days, then the rest 2 days do 1099 income. Okay, so let's get it. So invest wisely. ልክዕ ምስኡ እዩ ተኣሳሲሩ ዝኸይድ። ኢንቨስት፣ ንስኻ ሴቭ ዘለካ ገንዘብካ ሲ ኢንቨስት ግበሮ ዋይስሊ። እዚ ከም ተወሳኺ ኢንካም ትረኽቦ እዩ። ከም ዝበልናዮ ኣብ ዲቪደንድ ከተምፅኦ ትኽእል ኢኻ፣ ኣብ ስታክ ከተእትዎ ትኽእል ኢኻ፣ ኣብ ሪል ስቴት ከተእትዎ ትኽእል ኢኻ፣ ኣብ ሪታየርመንት ኣካውንት ከተእትዎ ኣለኻ። ኣብ ዝኾነ ጌርካ ንስኻ ከመይ ጌርካ ተዕቢ እቲ ዲቪደንድስ፣ እቲ ኢንተረስት ትረኽቦ፣ ካፒታል ገይን ትረኽቦ፣ that is the money. That is the money. So simple money እዚ። So ናብ ካልእ ብጥበብ ዘለዎ ናብ ካልእ ክትፋሕኮርኮር እንድሕር ኢልካ is the best ማለት እዩ። So እዚኣ ኸ እቲ ፕሮፌሽናል ናትካ ኔትወርክ ድሉ ዝኾነ ሞያዊ ርክብ ምህናፅ ማለት እዩ። እንታይ እዚ ክብል ዝደሊ ዘለኹ ከምዚ ይመስልኩም፣ እቲ ሞያዊ ርክብ ናትካ እቲ ድሉል ዝኾነ ፕሮፌሽናል ኔትወርክ ማለት let's say simple ከምዛ ዝበልና ኢንጂነር ኢኻ ስኻ። So if you are engineer, like ምስቶም ከማኻ ዝኣመሰሉ ኢንጂነራት ኔትወርክ ክትፈጥር ኣለካ። እቲ ፕሮፌሽናል ኔትወርክ እዩ እዚ። So ምዕባለታት create website. Let me say this. ሓንቲ POS ናይ ሪቴለር ሓደ ኢንጂነር ዘዳለዋ። Please, can you step out? No, I'm not done yet. Thank you. ነዚ ኣብ POS እዚኣ ካብ ሓደ ኢንጂነር ዘዳለዋ እዩ። ክንደይ ትገዝኣ ነቶም ሪቴለርስ፣ ነቲ ናይ ድካውንቲ ገለመለ ዝሸጢ፣ like 1,500 ዶላር ነታ ሶፍትወር እዚኣ። Why not ንስኻ ኢንጂነር ኣዝ ሓበሻ ሓወይ ነዛ ሶፍትወር እዚኣ ንሕና ጋይድላይንስ ክንበኩም ንኽእል ኢና፣ ከመይ ጌርካ ጅመር ንኣብነት ክረአ ይኽእል እዩ። ንስኻ ክሬት ጌርካ instead of paying for this ካብ ህንዲ ዝመፀ ድዩ ካብ ገለ ንዓኻ ዝሸጠልካ፣ why don't just create this ምስቶም ኔት። Sorry guys, thank you, love you. Nathan, can you close please? ቆልዑ ምህላው ንሱ ይትርፉ። I love it. All right boys. ነታ POS ክንደይ ትሸይጥ ክንደይ ተውፅእ ሪፖርት ትገብረልካ ኩሉ ብስነ ስርዓት ሕጋዊ። So you can create it. ንስኻ ክሬት ጌርካ ክትዋፈር ትኽእል ኢኻ። ንኣብነት ሓደ ማለት እቲ እንታይ እቲ ኔትወርክ እንድሕር ኣሊካ፣ ምክንያቱ ኔትወርክ እንድሕር ኣሊካ ክትዓቢ ትኽእል ኢኻ። ሞያዊ ናይ ሓባር ስራሕ ምግባር ማለት እዩ። So that is important. ብዙሕ ነገር ኣሎ ከም ሓበሻ ካልእ ሰብ ዝጥቀምሉ ህንዳውያን በል ካልእ፣ ስፔሻሊ ኣብዚ ናይ ኔትወርኪንግ ኣብዚ ናይ ኢንጂነሪንግ ነገር ብዙሕ ነገር ኣሎ ካብኡ ንጥቀመሉ ንሕና። ሲምፕል POS ኣምፅኤልኩም ዘለኹም። ያ፣ ክሬዲት ካርድ ፕሮሰሲንግ ኣምፅኤልኩም ኣለኹ ንኣብነት ማለት እዩ። ቱ በፂሕና ኣለና። It's a lot of a lot, a lot። ቴክኒካል ኣሎ፣ ናይ ኣላርምስ ኣሎ፣ እዚ ኩሉ ነገራት we just paid money for somebody. But as an engineer, yeah, you can create this, you can do it, you can get this good money ማለት እዩ። Okay, so ቀፃሊ ምምሕያሽ፣ እዚኣ ቀፃሊ ምምሕያሽ ክብል ከለኹ ኣንተ ቦይለ ብጣሽም ኣነ ንኣብነት ፋይናንስ ጋር ብዛዕባ ፋይናንስ ብዛዕባ ኣካውንቲንግ ቀፃሊ ኣፕዴት ክኸውን ኣለዎ። Like stay up to date፣ በቃ stay up to date። ስለዚ ንስኻ ናትካ ብሬንካ ሲ like ምሽ ሓፂን ኮፍ ተኢላ ትምህርቲ እያ፣ right? Why do we go to school every single day? Why ኣነ ንኣብነት ስእለ ይኸይድ ትምህርቲ? I'm taking one class a semester. I just want to brainwash, that's all. I don't have to three four ከምቲ መጀመርያ ቅድሚ ምምራቕ ቅድሚ ምውዳእ ዝገብሮ። I don't have to. I can just take one class, two class, one semester፣ ክልተ semester jump ግበር ሽዑ then go back another semester and search in here. So you need to update your brain like a software. ቴክኖሎጂ እንዳዓበየ ይኸይድ ኣሎ፣ ምዕባለ እንዳተለወጠ ይመፅእ ኣሎ። So are we on that stage? No። ኣነ ስራሕ ኣለኒ፣ I'm okay, I'm making about, like, you know, I'm making about six figures ይበሃል። Six figures, I'm making 100,000, I'm fine. No way, my friend. This six figures or this 100,000, somebody is coming to take this money. Artificial intelligence. So if you update it, you will be okay. The skills, the knowledge more ተወዳዳራይ ክገብረካ ኸሊ፣ valuable in your field፣ ኣገዳሲ ሰብ ኩን ኣብኡ፣ በቃ very important ሰብ ኩን። እንድሕር ኢምፕሩቭ ጌርካ ስኪልካ፣ ፍልጠትካ፣ ካልእካ፣ ሞር ተወዳዳራይ እንድሕር ኮንካ፣ ኣገዳሲ ኣብቲ ፊልድኻ፣ ኣብቲ ዘለኻዮ ፊልድስ ኣገዳሲ ሰብ ክትከውን ፈትን። ምክንያቱ ንሕና ከም ሓበሻ ፃዕራማት ኢና፣ ሰራሕተኛ ኢና፣ ኣብ ዝኣተናይ ነቕ ኣይንብልና። ስለዚ እዚ ኣዝዩ ዝጠቕመና እዩ። Get the energy coffee. So stay up to date ማለት እዩ። So መጨረሻ consider to own what? Small business. Consider your own business or small business, whatever. ናይ ባዕልኻ ንእሽተይ ንግዲ ክትገብር ከዓ ኮንሲደር ገብሮ። ብዛዕባ ኣታዊ ብኸመይ ጌርካ ተበርኪትና ንዛረብ ዘለና፣ right? Consider that. I know ፕሮሚስ ኣትየልኩም እየ ብዛዕባ ቢዝነስ ከምፃልኩም የለ ኣብ ዝሓለፈ ቀዳመ ሰንበት ኣይጠዓመን እምበር፣ ያ ከምፅኦ እየ ድሓን፣ ንሱ ፀገም ዝበሃል ኣይኮነ። It's on my hand. So consider to own that. You don't have to buy your own self. Like, you are two peoples, right? ክልተ ሰብ ክትኮን ትኽእል ኢኻ። Maybe ንስኻ ፕሮፌሽናል ክትኮን ትኽእል ኢኻ፣ እቲ ሓደ ፕሮፌሽናል ዘይክኸውን ይኽእል እዩ። You have to have that operating agreement line up እንድሕር ጌርካ። So let him፣ ንስኻ እንታይ ክትኮን ትኽእል ኢኻ፣ እቲ what do you call፣ ከምዚ ሳይለንት ኦነር ዝበሃል ኣሎ። ሳይለንት ኦነር ኮንካ as a professional ንስኻ ስራሕካ እንዳስራሕካ ሳይለንት ኦነር ኮንካ ነዚ ሰብ እዚ እንድሕር ሂብካዮ ክሰርሖ as his owner, you can own it። ንስኻ ሳይለንት ኦነር ክብለካ ከለኹ፣ ሳይለንት ኦነር ማለት it doesn't ናብቲ ስቶር መፂኻ ዲ ናብቲ ዝግበር ጋዝ ስቴሽን ዲ ናብቲ whatever ዝመፅእ ነገራት ካይመፅኻ you can be silent owner, professional, still you are ownership ኣብኡ። እቲ ኦፕሬቲንግ ኣግሪመንት ወላ 50-50 ክትገብሮ ትኽእል ኢኻ እቲ ፐርሰንቴጅ ወናኒ ማለት እዩ። ግን who operated it? መን እዩ ራን ዝገብራ ነቲ ቢዝነስ? As a manager ኮይኑ he can do this partnership ናትካ። So ብሰዓት ክትቆፅረሉ ትኽእል ኢኻ ዘሎ ገባብ ማለት እዩ። ኣታዊ ናይቲ ስቶክ ክፍለጥ ይኽእል። So you don't have to involve ኣብቲ ንሱ ዝገብሮ። Just go ahead and control the bank statement and the income and the expense፣ ወፃእን ኣታውን ጥራሕ ንስኻ ክትቆፃፀር ትኽእል ኢኻ፣ ምክንያቱ you are a professional። እንታይ ዝብል ዘለኹ ሕጂ ናብቲ ካሽ ትራንሳክሽን ዘለዎ ነገር እንድሕር ብሓንሳብ ኣብኡ ትኣቱ ኮንካ ትውዕል ኮንካ it's not long run ኣይከይድኒ። ናብ ቁሩብ ኣነ ብዙሕ ሽግራት ስለ ዘሎ ኣይደፍኦን እየ እሱ። By the way ኣብታ ፓርትነርሽፕ ኣለሃኒ ክላስ፣ ዘዳለኽዋ ክላስ እያ፣ እሳ ምስ ኣምፃእኽዎ ድሓን ኣብኡ ሞር ክንገልፃ ኢና። ሳይለንት ኮንካ ክትከይድ ትኽእል ኢኻ ኦን ቢዝነስ ማለት እዩ። ካልእ you don't have to cash transaction ዘለዎ። You can buy even, like, my friend, buy even one house, two person ኮንኩም። How about that? You're engineer, you have this money, why you scared? You have 50K minimum, 50K ህልወካ ኣብ ሰይፍካ፣ እቲ ሓደ ኻ 50K ኣለዎ። So get it, this collect 100K, buy with 300K, 300K 300K ገዛ ዋና 100,000 down payment ጌርካ then minimum 2,500 rent ክትረኽበላ ትኽእላ። ናይታ ሎን 200 ቅርሺ can just pay about 1500። So ክንደይ ረኺብካ ኣለኻ? ካብዘን 2500፣ 1500 ናባኻ፣ 1000 ቅርሺ ረኺብካ ኣለኻ። 1000 ቅርሺ፣ 500 ንዓኻ፣ 500 ንዑ። ቀልጢፈ ምሽ ቃዕጠጣ ደቢለ። How easy ምዃና እያ። So 500፣ እቲ 50,000 ሰደድካ ንስኻ 500 ኣብ ዝኾነ እቲኻ ክትረኽበልካ ኣይትኽእልን እያ ማለት እዩ። ምቐላ 500 ትመቕሎ ን50,000 እንድሕር መቒልካ፣ I don't know, I don't have calculator on my hand. That is your rate of return plus appreciation. እታ ገዛእካያ ሓንቲ ገዛ ከዓ appreciate እናገበረት ትኸይዳ። Then 2 ዓመት ሽዑ እንድሕር ከይድካ እተን ካሽ ኣይትብልዎን። 1000 ቅርሺ ኣብ ዓመት 12,000፣ ኣብ 2 ዓመት 24,000፣ ኣብ 3 ዓመት ከዓ እንድሕር ጌርካ ናብ 60,000 እንድሕር ጌርካ ኢኻ እታ ሓንቲ ዘላ ካልኣይቲ ትግዛእ። You just relax። እቲ ካሽ ኣይትወስዶን ዘለኻ፣ ግን actually in the paperwork is shown to you, you are making it. That's your another income, 500. So passive income, that's a passive income ማለት እዩ። So it's gonna be here. All right. ካልኣይ manage your finance. Let me get this pen. Manage your finance. Manage your finance ክብል ከለኹ ብዛዕባ እዚኣ እውን ተማሂርና ኢና። Spending ናብኣ ከምፃኩም እየ። ሓበሻ ኤዱኬሽን ስቲል ክመፅእ ሰለስተ ክላስ ብዛዕባ manage your finance፣ ሰለስተ ክላስ ክምሂረ ዘለኹ ኣሕዋት ሓደሽቲ ክመፅእ። ሳልሳይ ክፋል ረኣይዋ፣ ክንደይ ተውፅእ ክንደይ ተእቱ። እዚኣ ምስ ሰንጠረጃ ምስ ኤክስኤላ ሰሪሐ፣ ምስ ኤክስኤላ። ኤክስኤል ክብል ከለኹ ኣታዊኻ እዚ እዩ፣ ወፃኢኻ ከመይ ይኸይድ፣ እንታይ እንታይ ክትእቱ ትኽእል። ሳልሰይቲ ክፋል እዚኣ ንህልኩም፣ ቀዳመይቲ ክፋል ንህልኩም፣ ካልኣይቲ ክፋል፣ እዚአን ሰለስተ ኣብዚኣ ኣለዋ። Please just follow this. So ነቲ ፋይናንስካ ማነጅ ግበሮ እዩ ዝብል ዘሎ። It doesn't mean ንስኻ 100,000 ምእታውካ ገንዘብ ኣብ ዓመታዊ ይኮነን። How to control this spending ናትካ፣ ወፃኢታት ናትካ እንድሕር ኮንትሮል ዘይትገብሮ ኮንካ you are nothing. You're just nothing. This is the most important. Spending is the most important. እንታይ ትገዝእ፣ ኣብ ምንታይ ተውዕሎ፣ እዚአን ሰለስተ ክላስ ኣብዚኣ ተማሂረን ኣለዉ ኣሕዋት። እቶም ሓደሽቲ ድሒርኩም ዝኣተኹም I need you to go this all over ማለት እዩ። So ናብታ ሸራይ ክመፅእ፣ ምክንያቱ ኣብኡ ኖታት ስለ ዝፅሕፈሉ። Alright, spending first. ወፃኢታትካ እንድሕር ማነጅ ዘይትገብር ኮንካ ብስነ ስርዓት፣ ዋላ 300,000 እንተእትኻ እውን ቫልዩ የብልካን። 300,000 ኣእቲኻ እንድሕር 300,000 ወፃኢታት ትገብር ኮንካ፣ whatever ትኸፍሎ ናብ ገለ እንድሕር ኮይኑ፣ ስፔሻል ኣብ ኣሰት ዘይኮይኑ፣ you just nothing. ኣብ መጨረሻ እዛ ቪድዮ ከሪአኩም እየ፣ ፕሮሚስ፣ ናይ USA debt ከመይ ከይድ ከም ዘሎ ኣለኒ። So you need to manage your spending, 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 spending. Don't buy liabilities. Don't buy liabilities. በቃ ዕዳ ዘምፃልካ ስእልካ ካብ ጅባኻ ዝኽፈል ነገራት ጥቕሚ ዘይብሉ ኣይትግዛእ። Like car፣ መኪና፣ ስፔሻል መኪና። You can buy this next time. Budgeting, saving, spending is the most important. ኣብኡ ተራእይኩም ኣብኡ ኣሎ፣ ኣብታ ቪድዮ ተን ሰለስተ ክፋል ብስነ ስርዓት ኣብኡ ሰሪሐ ኣለኹ። Please just see that. I think so መጨረሻ ይመስለኒ። ኩሉ ሻዕ መምህርን መምርሕን የድልዮካ እዩ። Seek a mentorship and guidelines. በቃ ዝመርሓካን ኣብነት ዝህበካ ዝኾነካን ሰባት የድልየካ እዩ። እንድሕር ብዛዕባ ቢዝነስ ትሓስብ ኣለኻ፣ why don't just, let's say ብዛዕባ ቢዝነስ ትሓስብ ኣለኻ ኣብ ካሊፎርኒያ ንበሎ፣ whatever it is፣ ካሊፎርኒያ፣ ኣብ ካሊፎርኒያ ዘሎ እንታይ ዓይነት ቢዝነስ ዘለካ? ንስኻ ጋዝ ስቴሽን፣ ነቲ ጋዝ ስቴሽን ዘሎ ሰብ ሓበሻ ከድካ ኮፍ ኢልካ sit and talk። መምርሒ የድልየካ ይኸውን። ምምሃር ከዓ ተማሃር። So ኩሉ ሻዕ ንሱ ዝገበሮ ጌጋን ንሱ ዝገበሮ ፅቡቕን ክነግረካ። እቲ ንሱ ዝገበሮ ጌጋ እውን ክትመሃሮ ክትክእል ኣለካ። እሱ ዝገበሮ ጌጋ ንኣብነት እዚ እዚ ኣነ ጌጋ ገይረ፣ እዚ እዚ ከዓ ፅቡቅ ገይረ፣ ነዚ ጌጋ እዚ ተጠንቀቁ ክትመሃሮ ክትክእል ኣለካ። So mentorship በቃ ሞኒተር ናትካሲ ክህልወካስ መምህርስ ኣናዲ፣ ናይ ዕብየትካ መምህር ኣናዲ፣ ዝሰልጥነካ ሰብ እዩ። ትጅምር ዘለካ ካስኻ ወዲ 40 ኩን ወዲ 50 ኩን መምህር የድልየካ እዩ። ኮሽን ማለት እያ። ኮሽን ዘይትሓትት እንድሕር ኮንካ ዘይትሓትት። ኣይትፍራህ ንምሕታት፣ ኣይትተዓበ። ፍጽም ካብዚ ክትርሕቅ ክትክእል ኣለካ። ንስኻ ኣብ ናይ ለውጢ ናይ ፋይናንስ ላይፍ እንድሕር ኣሊኻ ኣስክ ኣስክ ኣስክ፣ ጋይድ ጋይድ ጋይድ። ኦኬ፣ ብዙሕ መፅሓፍቲ ኣሎ ኣሕዋት፣ ብዙሕ መፅሓፍቲ ተፃሒፉ ኣሎ። ብዙሓት ሰባት እውን ሕጂ ብዛዕባ ፋይናንስ ንዛረበሉ ኣለና። ኣብዚ ገለ ንሕና ንህበኩም ኣለና፣ ኦፍ ኮርስ ንህብ ኣለና። ግን ፐርፐዝሊ ኢፍ ዩ ጎ እቲ ኢን ፐርሰን ምሳኻ ዘሎ ሰብ እንድሕር በቲ ነገር ሓሊፎ፣ ብዛዕባ ሪል ስቴት ኢንቨስተር ተልናስ ኤቭሪዌር መዓት ሓበሻ ኢንቨስተርስ ኣለዉ። ባይ ዘ ወይ ድሕሪ እዚ ቁሩብ ዕብይ ዕብይ ዝበለ ሌክቸር ምስ ከድና ኢንቨስተርስ ኣለውና፣ ናብዚ ክመፁ እዮም። ኢንተርቪው ንገብሮም ኢንቨስተራት፣ they are willing everybody። And then ብሮከርስ ዝሸጡ ዝልውጡ ከዓ ብዙሓት ኣለውና ሕራይ ዝበሉ ናብዚ። ኦኬ፣ ቻነል ጥራይ ክዓቢ ኢና ንደልዮ ዘለና። ምኽሮም ሞይኦም ኩሎም ከለግሱና ብኡ ዝሓለፍ ማለት እዩ። So sit and talk። ሎሚ ሓበሻ ኣብ ኩሉ ኣሎ። ኣደን ኣብታ ጠፈር ጥራሕ እዩ ዘየለ መስለኒ እምበር ኣብ ኩሉ ኣሎ። ክሳብ ዋይት ሃውስ ኣቲና ኢና። መሪሕነት እንድሕር ንስኻ ስትራቴጂ የድልየካ ኮይኑ ክሳብ ዋይት ሃውስ እውን ኣቲና ኣለና ማለት እየ። So ጋይድላይንስ መምርሒ ኣገዳሲ እዩ። ካብ መፅሓፍ ጥራሕ ኣይኮንካ ትምከር። መፅሓፍ ከተንብብ ፅቡቅ እዩ፣ ግን ብኣካል ኢን ፕራክቲካል ዝኸዶ ሰብ sit and talk፣ pay ከማን ንዕኡ ኮንሳልት። ኦራይት፣ ኩሉ ሻዕ ኣንተ ቦይላ እየ በጋጣሚ ንሳ ኢንካምካ ሓንቲ ስትሪም ኢንካም ክትከውን ኣላ። Don't be like in one። ኣብ ሚኒማም ክልተ ኢንካም ክህልወካ ኣሎ። ሚኒማም ክልተ ኣታዊ ምንጪ ክህልወካ ኣሎ። ክልተ ምንጪ ኣታዊ ክህልወካ ኣሎ። ንኣብነት ኢንጂነርካ በቲ ኢንጂነሪንግ ትሰርሕ ኣለኻ፣ በቲ ሓደ ካ እንታይ ትሰርሕ ኣለኻ? ኣብቲ ዊኬንድ እስካ 1099 ዝኾነ ነገር ዓይነት ባዕልኻ ክሬት ዝገበርካዮ ስራሕ ካብቲ ዓንተ ብሎ ነበርኩ ትሰርሕ ኣለኻ። ቱ ኢንካም ኣለካ። በዚ ታክሲ ኢኻ፣ ታክሲ ንበሎ ምስ የለው ኩን ምስ ገለ ይኹን፣ በዚ ካ ኡበር ኣለካ። ሕሳብ ደስ ወይ ኣብ ሓደ ካምፓኒ ትሰርሕ ኢኻ፣ በዚ ካ እንታይ ክህልወካ ይኽእል? ኡበር ክህልወካ ይኽእል። ሕሳብ ደስ ወይ ከዓ እንተነፊዕካ ካ በዚ ካ ኣብ ስታክ ተዋፈርካ ክትኮን ትኽእል ኢኻ፣ ኣብ ሪል ስቴት ተዋፈርካ፣ ኣብ ዝኾነ ኢንቨስቲንግ ከዓ ክህልወካ ይኽእል። So make sure not in one line up in one, like at least in two source of income ክህልወካ ኣሎ። Two source of income እንተሊካ you provided good, you are a steady person. Of course ንኣብነት ኣብ ትራክ ድራይቨር ምህላው በረኻ በረኻ ስለ ዝኸዱ ዝኽእሉ ያንግ መንእሰይ፣ ኦኬ፣ ኣብ ቁሩብ ክብር ክብል ይኽእል እዩ። ግን እንታይ ክትገብር ትኽእል ኢኻ? ትራክ ድራይቨር እንድሕር ኮይንካ ኣሕዋት you are everywhere, right? ቁፅሪ 1 ናትኩም ሪል ስቴት፣ ቁፅሪ 2 ስታክ ማርኬት። ካሽ ፍሎው ኣለካ። መኪናኻ ኣትሒዝካ ነታ መኪናኻ ካብ መኪናኻ እውን ኣትሒዝካ ጋረንተር መኪናኻ ጌርካ you can get this money። መኪናኹም ቫሊድ 70,000 80,000 ናብ ሰዓት እዚ። So ሓንቲ ንእሽተይ እንድሕር ኣቢልካ ኣሕዋትካ ወደቂ ዓድኻ ንስኻ ኮለል እንዳበልካ ገዛ ካብ ገዛ ክራይ ትነብር ሓዳር ተሊካ እዩ መርሓባ፣ good job። ሓዳር ተይብልካ ግን ካብ ስኢልካ ተኻሪኻ ትነብር ንስኻ እንድሕር ገዚእካ እቶማ ምሳኻ ዘለዉ ኣርባዕተ ሓሙሽተ ተኻርዮም ባዕሎም ክራዮም ክኸፍሉልካ ይኽእሉ እዮም። ካልእ consider stock, another source of income። Stock you don't have to ንነዊሕ ክትገብሮ የብልካ ኣለካ ይብለኒ። You can do this, you can dividend stock ኣሎ። ዲቪደንድ ስታክ like ኢንተረስት ዘምፃልካ፣ ወለድ ዘምፃልካ ማለት እዩ። ወርሓዊ ይኹን ኳርተርሊ ይኹን ወላ ዓመታዊ ዲፐንድ እቲ እንታይ ዓይነት ካምፓኒ ዲቪደንድ ኢኻ ተምፅእ። ብዛዕባ እቲ ዲቪደንድስ ተማሂርና ኢና ኣብ ዝሓለፈ፣ ግን ከነምፅኦ ኢና፣ ፀገም ዝበሃል ኣይኮነን ማለት። So not in one source of income። እዚ ወይ ነቶም ትራክ ትምህሩ ብዛዕባ ቡክኪፒን የዳልዋ ኣለኹ ሰንጠረጅ፣ ቡክኪፒን ሰንጠረጅ የዳልዋ ኣለኹ ናይ ኤክስኤል ወል ዝኾነት ከምፃ እየ ኣብ ዝቐረባ ግዜ ምፃልኩም እየ። ስታክ፣ ታክሲ፣ ኡበር ገለ መለ ኩሉ እቶም ሰልፍ ኤምፕሎይ ዝኾንኩም። Not yet, please, thank you። ኩሉ ሻዕ ዓቕሚ ንምልዋጥ፣ ገንዘብ ንምብርካት፣ ብዙሕ ገንዘብ ንምእታው ወይ ከዓ እውን ደመወዝካ ንምብርካት you have to be what? ንስኻ continuously ወይ ከዓ ሓደ ፔሸንት ነገር ክህልወካ ኣለዎ። ምክንያቱ ብዝልካ you don't mean to ገንዘብካ right away ቦም ዝብል ኣይኮነን፣ ግዜ ዝወስድ። ሚኒማም ሓደ ነገር መስሪትካዮም 2 years you only paying from your pocket ነገራት። Let's say ቢዝነስ ጀሚርካ ንበሎ፣ ጋዝ ስቴሽን whatever፣ ናይ ግሮሰሪ ስቶር ናይ ሓበሻ ጀሚርካ ንበሎ፣ 2 ዓመት ይማይና ገንዘብ ዘይክትረኽበላ ትኽእል ኢኻ። ድሕሪ 2 ዓመት እያ ተረጋግፅ እታ ቢዝነስ እዚኣ ስቴዲ ምዃና። ስለዚ ግዜ የድልየካ እዩ፣ ኣይትተሃወኽ። ፔሽንት፣ በቃ ፔሽንትስ ክህልወካ ክኽእል ኣለዎ። 2 ዓመት ኣብዚኣ ለሰይ ካብ ሓንቲ ግሮሰሪ እንድሕር ለሰይ 7,000 ከተምፅእ ትኽእል ኮንካ ኣብ ዓመት ኤክስትራ ገንዘብ ንበላ ወይ ወትኤቨር፣ ካልእ ኦፕሽን እውን ኣለካ። 2 ዓመት ኣሶሴት ዲግሪ ወሲድካ ብዛዕባ ካልእ ፊልድ እውን ተማሂርካ፣ ንኣብነት ሳይበር ሴኩሪቲ ከይድካ ተማሂርካ እውን ከተምፅኣ ትኽእል ኢኻ ነዛ ገንዘብ እዚኣ። If you are smart, if you are okay in the brain to catch up ናይ ኤዱኬሽን ማለት እዩ። ካልእ 2 ዓመት ከምቲ ተማሃርናይ ኣድቫንስ ኮንስትራክሽን ከይድካ እውን ከተምፅኣ ትኽእል ኢኻ ነዛ ገንዘብ እዚኣ፣ ሞያ ማለት እዩ። ስኪልስ፣ you don't need ዝኾነ ዲግሪ የድልየካ፣ ገለ የድልየካ ማለት እዩ። So this is options፣ ብዙሕ ኦፕሽናት እዩ ዘሎ ማለት እዩ። So 9 AM to 5 PM working፣ በዚ ኣነ ሓሙሽተ መዓልቲ ሰሪሐ ኣነ ክነብር እየ ትብል እንድሕር ኮንካ you are not gonna change anything. No፣ ወላ 100,000 እንተእተኻ፣ ዋላ 200,000 እንተእተኻ፣ ኩሉ ሻዕ ሳላሪ ወይ ከዓ ዌጅ ዝበሃል ደሞዝ ኩሉ ሻዕ ኮምፎርተብል መነባብሮ ጥራሕ እዩ ዝህበካ። But ፕሮፊት ኣየምፅልካን እዩ። You need these words always ኣብ ናትካ ታክሲ፣ whatever 1020 ድዩ፣ sorry, whatever ናትካ 1120 ወይ እውን ስኬጁል C whatever ኣብ ስታት ኩሉ ሻዕ ኢንካም ወይ ከዓ revenue is equal to 500,000፣ this word, and the cost of goods sold is equal to 300,000, number one, and then gross profit is equal to 200,000። እዚ ዓይነት ስታይል ኣብ ታክስ ሪተርን ናትካ ኣብ 1040 እዚ ዓይነት እዚ ክመፅእ ክኽእል ኣለዎ ተሓዋዊሱ። So you are in the right position. It doesn't matter ስኬጁል C ኺድ ዋላ 1120 ስራሕ ዋላ ካልእ ካልእ ስራሕ፣ እዚ ዓይነት ስታይል ተመፂኻ የስ። ኢኑ ግን 1040 ጥራሕ እንድሕር ኣሊሃካ ኮይና ኣብታ ናይ ታክስ ሪተርንካ 1040 ጥራሕ እንድሕር ፋይል ትገብር ኮንካ no way። ኣብዚ ቻነል እዚ እውን ኣየድልየካን ምዕዛብ። 1040 ደኣ ስእልካ ስእልካ ኣብታ ዘለካ ስእልካ እንስራሕ። እንታይ እቲ እኳ ደኣ ግዜ ከተጥፍእ ኣብዚ፣ እንታይ እቲ እኳ ደኣ 40 ደቂቕ ንደስ ብሎ ክሰምዕ? You don't need it. ፎርማት ናይቲ IRS ፎርም ንገብሮ እየ ዝዛረብ ዘለኹ። ስትል ሰሪሕካ ኣቲኻ ወፊርካ እንድሕር በቃ ሓንቲ ስራሕ ኣለሃኒ ሰሪሐ መፂአ 5 ሰዓት ሰርሕ እንድሕር ትብል ኮንካ you don't need this። እዚ ኣይትሰርሕን ዘለኻ፣ እዚ የለኻን፣ ኮርፖሬሽን ዝበሃል የለኻን። 1040 እንድሕር ኮንካ W2 ክቡኻ እዮም። እታ W2 ዝሃቡኻ ናይ 50,000 ናይ 100,000 ሰሪሕካ ዘለኻ ኣብ ሓደ ካምፓኒ ሰሪሕካ ንስኻ ጥራሕ stay out። እዚ ግደፎ ኣይኮንኩን ዘለኹ። Just find out this ways። እዚ ዓይነት ክረአ ክእል ኣለዎ። ክንደይ ረቨኒ ሰሪሕካ፣ ከምዚ cost of goods sold፣ ዋጋ ናይቲ ንብረት ክንደይ መፂኡ፣ then gross profit this፣ then ሽዑ ካብዚ ከዓ ዲዳክሽን ኣለካ ናይ ኤምፕሎይ ዶ ናይ ገለ ዶ ናይ ገለ ናይ ገለ ናይ ነዳዲ ናይ ገለ እንዳገበርካ፣ then ሽዑ ኔት ፕሮፊት ዝብል ኣሎ ኣብዚ ኣብ መጨረሻ ማለት። ኔት ፕሮፊት ዋላ 5,000 እንደርኸብ ካብዚኣ ዋላ 5,000 ርኸብ። ምክንያቱ ኣብዚ እቲኻ ኢኻ ደመወዝካ ካብዚ ኣጉዲልካ ኢኻ፣ ዲዳክትድ ኮይኑ እዩ ደመወዝካስ ካብዚ ኣብዚ ኣጉዲልካ ኢኻ፣ ካብዚ ግሮስ ፕሮፊት ደመወዝካ መፅዩ። ባይ ዘ ወይ እዚ በይኑ ከምዚ ከምፀ እየ ዳሕና ሓደ መዓልቲ። So ኣብዚ ዲዳክት ኮይኑ ስቲል ራይ 5,000 ኔት ፕሮፊት ረኺብካ ኣለኻ። እንደገና ከዓ ደመወዝካ ለሰይ ንበሎ ዋላ 40,000 ኣብዚ ኣጉዲልካ ኣለኻ፣ ስን 55,000 ረኺብካ ኣለኻ። ኣብነት እየ ዝብል ዘለኹ። Doesn't mean 5,000፣ this is too small። ከምኡ ትረክብና ካብኡ ላዕሊ ካ ትረክብ ኔት ፕሮፊት ወይ ከዓ ካሽ ፍሎው እውን ትበሃል እያ እዚኣ ሳምታይምስ፣ ምክንያቱ ንሳ እያ ከይዳ ናብቲ ካሽ ፍሎው ትኸይድ ማለት እዩ። So like this, do you have this? You don't, but you should have it ኣብዚ ቻነል እንድሕር ኣሊኻ። So end of the slide, let me give him the computer ንወደይ ክቦ እሞ ካልእ ከሪኦኩም እየ። ንኣብነት፣ hey Nathan, you can come now. So ንኣብነት እቲ ወፃኢታት ኣታዊታት ዝበልናዮ should have it somewhere here. Yeah. Yeah, you can see this, right? I think so you can see, right? So ንኣብነት ኣታዊኻ እንታይ ኢለ? ኣታዊኻ ናይ USA ኢና ኩሉ ሻዕ ኣብነት ዘምፅኦ ናይ USA ኣታዊአን ወፃኢ ኣረኣይዎ። እቲ we are in, by the way፣ በይኑ ቪድዮ ዝመፅእ፣ we are kind of ፈሪህና ዘለና ኣብቲ government shutdown ካይከውን። That's why stock market ዋዕዋዕ ዝብል ዘሎ ማለት እዩ። Government shutdown ናይ ዓመታዊ ገንዘብ ኣይሰልዑን፣ ንካይስልዑ ብዙሕ ሽግር ኣሎ። እቲ right and left፣ by the way፣ ኣብቲ ቁሩብ ናይ ፖለቲካ ናይዚ ዓዲ ንእሽተይ ከዓ ትፍትን እየ ድሓን። ንባዕሉ እዚ ትራምፕ ይኹን ባይደን ይኹን ዝገብርዎ ዘሎ፣ who's gonna be as 2024 president፣ እቲ ኩሉ ዝመፅእ ዘሎ ኣብ ስታት ንእሽተይ ከዓ እትየ፣ ኣብ ስታት ቁርብ ንእሽተይ ኣብ ቪድዮታት ክመፅእ እየ። So far ንሕጂ ግን እንታይ እየ፣ ንኣብነት ትማሊ ሰርች ገብራ ስለ ዝነበርኩ፣ እንታይ እዩ ኮይኑ እቲ ስታክ ማርኬት ዋዕዋዕ ኢሉ ዘሎ ንዝብል፣ እቲ ጋቨርንመንት ሻትዳውን የጋጥመና ኣሎ ኣሕዋት። መበል ዕለት 30 መወዳእታ ዝወርሒ እቲ ፋንድ እንተዘይሕሊፎም፣ ገንዘብ እንተዘይሕሊፎም እቶም ኮንግረስስ፣ መካርቲ ዝበሃል ኣሎ ኣብ ናይ ያ ሃውስስ፣ ንሳቶም እንተዘይሕሊፎም ሞ ተሰማሚዖም ክልተ ሳይድ left and right ኮንግረስ እንተዘይሕሊፎም፣ USA is gonna be in trouble። ኣብ 2018፣ 2018 ኣጋጢሙ ነይሩ እቲ ጋቨርንመንት ሻትዳውን። ድሕሪ ጋቨርንመንት ሻትዳውን ኣጋጢሙ ኩሉ ስታክ ማርኬት ብል ካልእ ይኹን፣ ያ of course ፈሪሁ ይወድቕ ኣሎ፣ ይወርድ ኣሎ። ስቲል እቲ ናይ ፌደራልስ ብዙሕ ነገር እኳ እንዳሃለዎ ማለት ተወሳኺ እየ ዝብል ዘለኹ እዚ። So እንታይ እዮም ዝብሉ ዘለዉ? እቲ ገንዘብ ክንደይ ንሕልፍ፣ ክንደይ ይኹን፣ ከምዚ ይኹን፣ ምስኡታት ብዙሕ ሕግታት ብልዎ ኣለዉ። ቁሩብ እቲ ናይቲ ኮንግረስ ኣዝዩ ቢግ ብልሽት ኣሎ ብ USA። ሕጂ ና ከም ቀደም ኣይኮነን። ሕጂ በቃ መን ኣነ ዶ ኩላ ሪፓብሊካን ተመፅኻ ናታ ጥቕሚ ሒዛ ክትመፅእ ትኽእል እያ። ዲሞክራት ተመፅኻ ናታ ጥቕሚ ሒዛ ክትመፅእ ትደሊ። እቲ ፔፐር ዘዳልዎ ነዚ ፋንድ፣ ነዚ ፌደራል ፋንድ ሲ ኩሎም እዚ ዶ እዚ ዶ እዚ ዶ እዚ ዶ እዚ ዶ ከምዚ ክምልኡ ይደልዩ። ናይ ቻይልድ ክሬዲት ዝበሃል ኣሎ፣ ናይ ካልእ ዶ፣ ናይ ታክሲ ዶ፣ ናይ ገለ ኩሎም ይደልዩ ኣለዉ። So we are in a big trouble now። ዕለት 30 እንተዘይሕሊፎሞ we gonna have shutdown። ድሕሪ መዓዝ ክመፅእ ኣይደንም። So እንታይ እዩ ኮይኑ እቲ፣ ንኣብነት ንሕና እንታይ እቲ ሻትዳውን ሬቨኑ ኣታዊ ኣብዚ ዓመት እዚ ካብ ዝሓለፈ ኦክቶበር፣ yes, you can have it። ንኣብነት ካብ ዝሓለፈ ኦክቶበር 2022 ክሳብ today's date ኣታዊና 3.9 ትሪሊዮን ጥራሕ እዩ። ኣብዚኣ ህልኩም at this time። So ኣታዊና 3.9 ትሪሊዮን እንድሕር ዝኸውን ኣልዩ፣ ኦኬ፣ ሕጂ እንታይ ይኸውን? እቲ ስፔንዲንግ ናህና ግን ራእዮ፣ እቲ ስፔንዲንግ ናህና ግን ወፃኢታትና ግን ራእዮ፣ ልክታ 5.5 ትሪሊዮን ኮይኑ ኣሎ። ስለዚ ኣታዊኻ ውሕድ እዩ፣ ወፃኢታትካ ግን ሃይ እዩ። ኦልሞስት ሓደ ክንደይ ዲፈሲት ኣለና ንሕና መሲልኩም? ኦልሞስት 1.5 ትሪሊዮን ዕዳ ኣለና። ሕጂ ዕዳ መዓት ኮይንና እዩ ዘሎ። ሕጂ ከዓ እንደገና ከተሕልፉ ኢልካ ኣብዚ ጭቕጭቕ እዩ ዘሎ። ቅድሚ ሕጂ ከምኡ ይነበረን። ማዕረ ክንድዚ ፍልልይ ዝበሃል ኣይመፅእን ነይሩ። ንኣብነት ራይ ካብ ናይ ዓሚ፣ ካብዚ ናይ ዝሓለፈ ዓመት 578 ቢልዮን ዝያዳ ኮይኑ። 946 ቢልዮን እዩ ወፃኢ ጌርና ነርና ዝሓለፈ ዓመት ማለት እዩ፣ ዝሓለፈ ፊዚካል ይርስ። So እዚታት ቁሩብ ኮምፕሊኬትድ ገይርዎ ኣሎ ናይ እዚ። ንምንታይ እዚ ዘለኹ ሕጂ፣ ንምንታይ ኣምፅኦ እዚ? ኣታዊኻ ኩሉ ሻዕ እንድሕር ወፃኢኻ እንድሕር ንኣታዊኻ ቅድሞ ኮይኑ፣ that's not so spending the only option ዘላቶም USA ሕጂ ብዛ ሰዓት እዚኣ። ነዛ ስፔንዲንግ ትብል ትሪኣ ኣለኹም፣ ነዛ ቃል እዚኣ፣ ነዚአን ኮንትሮል ክገብርዎ ክኽእሉ ኣለዎም። They can ኮንትሮል ክገብርዎ ይክእሉ እዮም። ምክንያቱ ንባዕሉ እቲ ደብት ነዚ ለካ ዕዳ ናይ USA ዘሎ 33 ትሪሊዮን ናይዚ ጥራሕ ኢንተረስት I think so ከባቢ 600 ቢልዮን ይኾን ኣትዩ። ከባቢ 600 ቢልዮን ናይዚ፣ ናይ ሚሊታሪ ከምኡ፣ ናይ ሶሻል ሴኩሪቲ ከምኡ፣ ናይ ካልእ ኩሉ ነዚ ኢንፍራስትራክቸር ዝኸውን፣ ቤት ትምህርቲ ዝኸውን ዝውዕል እንድሕር ከምኡታት ኮይኑ፣ that's why we are short። So the only option ዘላቶም ክልተ ወይስ ልክዕ ከምዛ ኣብዚኣ ንብላ ዘለና ወፃኢታትካ ምቁፅፃር ታሕቲ ክትገብሮ ኣለካ ሓደ፣ ወይ ከዓ ኢንካምካ ከዓ ክትዕቢ ኣለካ። ኢንካም ከዓ እንታይ ክገብሩና ኣለዎም ንዓና ሕጂ? ሃይ ታክስ ከኽፍልና ኣለዎም። ምክንያቱ ኣታዊና ኢንካም እቲ ረቬኒ ናህና ጀስት ታክስ ጥራሕ እዩ ናይቲ ጋቨርንመንት። So ብዙሓት ነዚ ክብሉ ካብ IRS ብዙሕ ነገር ተዋፊሮም ኣለዉ። ሕጂ ኣሕዋት ኦዲት ክገብሩ እዮም። ኦልሞስት ክንደይ ዝረኸ 3700 ሓደሽቲ ኒው ሃየርስ ኣለዉ from IRS። So ገንዘብ ንምብርካት ማለት ገንዘብ ንምምፃእ። So this is a lot። እዚ ናይ ባዕሉ separate ቪድዮ እንዲ ምስቲ ፖለቲካሊ ቁሩብ ዝተኣሰር ክሳብ ዘለዎ፣ I will come one day። Just ንምንታይ እየ ዘምፅኦ ዘለኹ ኣነ? Let's make sure ኣብቲ ንምህሮ ዘለና what's going on። ኩሉ ሳዕ ኣታዊና ክልዕል ክፍትን ክኽእል ኣለዎ። ድሕሪ ወፃኢታትና ዝበዝሐ ኮይኑ we are gonna be in default like USA, what happens ማለት እዩ። All right, I think so that is all for now. ገሊኩም ብዛዕባ ቢዝነስ ከተምፃልና ኢልካና ረሲዕካ ኢኻ ኢልኩምኒ። No, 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 ኣይረሳዕኩዎን። A little busy። Oh፣ ቤት ጓል ግደፊ። Little busy ቀንዲየ ብቁሩብ ሰባት ስለ ዝነበሩና ጋይሽ እምበር ካልእ ኣይኮን። I will bring, that's my fun by the way። Enjoy ይገብሮ እየ ንዑ ፕራክቲካል እውን ስለ ዝኸድክዎ ማለት እዩ። ፀገም ዝበሃል ኣይኮነን። I'll come ኣላ ሓበሻ ኤዱኬሽን ብዙሕ ከተምፃልኩም እያ፣ ሽግር የለን። ሕቶታትኩም ዘይተመለሰ ብዙሓት ኣለኹም ኣሕዋት። እንታይ እየ ይርኢ ኣለኹ ግን ገሊኡ ናይ በይኑ ቪድዮ የድልዮ። I'm too busy ከዓ ገሊኡ ናይ በይኑ ቪድዮ የድልዮ። ገሊኡ ከዓ፣ do you wanna say hi? What do you say? Say hello. Hello. Hi. Hi. My name is Bitania. Tell him, what's your name? Tanya? Tani. Danny. Okay. All right. Thank you. Go. So, no, no, that's enough. I think so. ወዲእና ኢና ኣሕዋት። Thank you so much for coming. ምናልባት ገለ ተሊ ገለ ሕቶታት ክንማላእ እምበር እቲ ሕቶታት ከምፅአ ኣኪበ ሓደ መዓልቲ ዋላ ንኩሉ ክኸዶ እየ። ግን ብዙሕ ሕቶታት እዩ ዝመፅእ ዘሎ ማለት እዩ። So can we go? Anything like ንቅድመና emergency ንማልኦ ተልዩ፣ let's welcome። ከምኡ እንተኮይኑ ግን thank you so much። ኩሉ ሻዕ ኣነ ናይ USA ኣመልኪተ እየ ዝዛረብ። እንታይ እዩ ዘለኹ the same እዩ ኣሰራርሑ ኩሉ ሓደ እዩ። ግን ብናይ USA ዳታ፣ ብናይ USA ኣብነት፣ ብናይ USA ዘለኹ ዓዲ፣ በዚ ዘለኹ ዓዲ ብዝፈልጦ ብኡ ጥራሕ እየ ተመርኪሰ ዝኸይድ። እቲ ቁፅሪ ይኹን ተኻልእ ግን ኣብ ኩሉ ዓዲ the same ዓይነት ስታይል እዩ። Especially now በዓል ጀርመኒ ኣብ ትራብል ኣሎ። ጀነራል ኣብ ኤሮፕ ብዙሕ ፅቡቅ የለን። ኩሉ እቲ ሃይ ኢንፍሌሽን ኮይኑ ዝቕባበ ፈጢሩ ኣሎ፣ ብዙሕ ሓደጋታት ይፍጠር ኣሎ። ማዕረ ማዕረኡ ኣብ USA እውን ከምቲ ኣርባዕተ ነገር ሸር ገይረ ነይረ። Let me share this. Hold on, please. Yes. እዚኣ ሸር ክገብረልኩም እየ። ኣብ ትማሊ ኣብ ፌስቡክ ፖስት ገይረያ ነይረ። እንታይ እቲ ሽግር? Already you know my Facebook, it's okay. እዚን ኣርባዕተ ነገራት so far ንዓና ጽልዋ ፈጢሩልና ዘሎ እዚ ነገራት እዚ ማለት እዩ። Why is the job market is still strong? ሕጂ እቲ ናይ ስራሕ ብጣዕሚ ስትሮንግ ኮይኑ ኣሎ። እዚአን ኣርባዕተ እየን። ጆብ ማርኬት እንድሕሪ ስትሮንግ ኣልዩ ኮይኑ እንታይ ኣሎ እቲ ሽግር? So ነቲ ዝደልይዎ ዘሎ ፌደራልስ ሰብ ገንዘብ ክስእን ዝብል ክረኽቡ ኣይክእሉን ዘለዉ። ስለዚ እንድሕር ብዙሕ ገንዘብ ኣልዩ፣ honey, please, honey, go, go, honey። ካልእ cost of energy፣ ኤነርጂ ብጣዕሚ ሃይ ኣሎ። ረኣይዎኹም ብጣዕሚ ናይ ኤነርጂ ዘሎ like CNBC ኤነርጂ ብጣዕሚ ሃይ ኣሎ። CN እዚ ከዓ ሽግር ፈጢሩና ኣሎ። ኦይልስ ማለት እዩ። ክሩድ ኦይል ብጣዕሚ ብጣዕሚ ካብ ዝነበሩ ነቲ ጽልዋ ፈጢሩልና ዘሎ ንዓና ማለት እዩ። ክሩድ ኦይል it's very high ማለት እዩ። Come on. Like $93. Can you take it, please? Thank you. I don't know why my system is kind of down. ሕጂ እዚ ንባዕሉ ሓደ ሽግር ፈጢሩልና ኣሎ። ራይ ስቲል ኣድ እንዳገበረ እዩ ዝኸይድ ዘሎ። ስቲል ውስኽ ነይሩ። ሕጂ ራእዮ እዚ ንባዕሉ ብሰንኪ እዚ ናይ ኩነታት ናይ ዩክሬን and ራሽያ ዘምፅኦ እንዲ ሳዕቤን። So this is the main inflation now. እቲ ኢንፍሌሽን እቲ ዝቕባበ ዝበሃል ራእይዎ 93.74 ንሓንቲ እንታይ እያ ዝበሃል በርሜል። Thank you. ፊስቶ፣ ፊስቶ እያ፣ ፊስቶ፣ ንሓንቲ ፊስቶ። So እዚ ሓደ ሃይ ኢንፍሌትድ ኮይኑ ኣሎ። ንባዕሉ እዚ ሓደ ጠንቂ ኮይኑና ኣሎ። ረኣይዎ ከባቢ 60 ገለን ነበረ፣ ስቲል ናብ 93 ቅርሺ ኣከባቢ መፂኡ ኣሎ። እዚ ከዓ ብሰንኪ ናይ ዩክሬን and ራሽያ ካብኡ ዝሰዓበ ነገር እዩ ማለት እዩ። እዚ ዘምፅኦ ሽግር ኣለና። ኢንፍሌትድ ጆብ ማርኬት ሃይ ስቲል ኣሎ። ካልኣይ እቲ ጋቨርንመንት ኦቨርስፐንዲንግ ዘርእየኩም ነበር፣ ጋቨርንመንት ኦቨርስፐንዲንግ ኣሎ። ሽግር ተፈጢሩ ዘሎ እቲ ማርኬት ማለት እዩ። ካልኣይ ጋቨርንመንት ሻትዳውን ኣይፀሓፍኳን ኣብዚ። ሻትዳውን፣ ጋቨርንመንት ሻትዳውን might be ክመፅእ ይኽእል እዩ። ካልኣይ 10 year treasury yield is close to 15 years high. 10 year treasury yield important ኣብ ማርኬትና ብጣዕሚ እቲ ቀንዲ ኣገዳሲ እዩ። ምክንያቱ ንሱ እንድሕር ሃይ እንዳኸደ፣ ቦንድና ሃይ እንዳኸበረ እንድሕር ዝኸብር ኮይኑ ኢንተረስት ሬትና ወይ ከዓ ወለድና ይኸይድ ማዕሮ ማዕሮ። ሶ ነቲ ማርኬት ዕልቕልቕ ይፈጥረልና ማለት እዩ። ሲዳ ወሲኹ ኢምበሺ ራዮ 4.6። Am I like in the right? I showed this 5 point something, right? Yeah, 4.6. Am I right? ትማሊ ከማን 4.5 ኣይነበረ፣ ሕጂ ግን 4.6። እዚ ኸ ራዮ። That's a stupid market. Why ንዝብል ሓደ ጠንቂ ኮይኑ ዘሎ ናይቶም ፌደራልስ፣ ንሕና እቲ ኢንተረስት ሬት ወይ ከዓ እቲ ወለድ፣ እቲ ኢንተረስት ሬት ሒዝናዮ ዘለና ንነዊሕ ኤክስተንድ ክንገብሮ ኢና ይብሎ። ስቲል ነቲ ማርኬት ይቆንዝዎ ኣለዉ። So as long as እቲ 10 years treasury yield እንድሕር ሃይ ከይዱ that is a problem። ምክንያቱ እዚ ይልድ እጂ ይልድ ከርቭ ዝበሃል ኣሎ። ይልድ ከርቭ ማለት እቲ ናይ 5 ዓመት እንድሕር ነቲ ናይ 5 ዓመትን 10 ዓመት እንድሕር ሓልፈሉ እዩ፣ that is a problem. So we might see soft recession ኣብዚ ግዜ እዚ ማለት እዩ። ግን I don't think so. Still ኣነ ጋራንቲ ኣይኮንኩን ሬሴሽን ክረአ ወይ ከዓ ቁጠባ ክወድቕ ኣይብልኒ። ግን this is our markets, why we are down ማለት። So interest rate, I don't know, rate update ክንደይ ኮይኑ ኣሎ ክንሪኦ ኢና ማለት ኣብዚ ኣብ ሓበራ ኢና ንሪኦ። So 7.65. This is almost 8. እዚ ናሽናል እዩ። So why? Because of all this. ተቐንዲ እንታይ እያ? ክልተ ነጥቢ እየን እተን ኣገደስቲ ኮይነን ዘለዋ ሕጂ። እተን ነጥብታት፣ let me stop screen. እተን ቀንዲ ጋቨርንመንት ሻትዳውን፣ ናይ USA ጋቨርንመንት እንድሕር ሻትዳውን ይኸውን ኣልዩ ሓደ። ነምበር 2፣ ፌደራልስ ኢንተረስት ሬት እንድሕር as long as ሃይ ክንገብሮ ኢና፣ ሃይ ሒዝና ኢና ክንሕዞ ኢና እንድሕር ብልና ኣልዮም፣ that's a problem. እዚ ዘምፅኦ ነቲ ትሬጀሪ ቦንድ ሃይ ገይርዎ። ትሬጀሪ ቦንድ ሃይ እንድሕር ከይዱ ኢንተረስት ሬት ከዓ ምስኡ እዩ ዝኸይድ። No question. As long as treasury bond is down እንድሕር ከይዱ ከዓ ኢንተረስት ሬት እንታይ ይገብር ከዓ? ዳውን ይኸይድ። ማዕረ ማዕረ ብሓንቲ እዩ ዝኸይድ። ምክንያቱ በቲ ፈሪሁ ስለ ዝኸደ። እቲ ቫልዩ ኦፍ እንታይ እዩ ዝኸውን ዘሎ መሲልኩም? ብዙሕ ሰብ ፈሪሁ ካብ ስታክ ማርኬት፣ እቶም ኢንቨስተርስ ካብ ስታክ ማርኬት ካብ ጋለ ወፂኦም ናብ ቦንድ ይኸዱ ኣለዉ። ኣብኡ ሞር ኢንቨስት ይኾኑ ኣለዎም። ምክንያቱ ዋጋ ቦንድ ሓሲሩ እዩ ዘሎ ሕጂ ብሰዓት እዚ። ኢንተረስት ሃይ እንድሕር ኮይኑ ዋጋ ቦንድ ከዓ እንታይ ይኸውን? ይሓስር። እታ ፌስ ቫልዩ ትበሃል ናይ ቦንድ 1000 ቅርሺ እንድያ፣ ካብ 1000 ቅርሺ ሕጂ ትወርድ፣ ኢንተረስት ሃይ ይኾን። ሰው ናብኡ ኢንቨስት ይገብር ሰብ። እዚ ዘስዓቦ ኢንተረስት ሃይ ይኸውን። ኢንተረስት ሃይ እንድሕር ኮይኑ ማርኬት ቀጥቀጥ ይብል ማለት እዩ። So this all over ኩሉ ሻዕ ኒውስ ብዙሓት እንትሓትኡኹም መዓልታዊ ኒውስ ዘይተምፀልና ከምፀ እየ ድሓን። ሞር ግን ከረዳእኩም እየ ድሓን፣ እዚ ብቕልል ዝበለ ብሲምፕሊፋይ ዝኾነ። So this is where we have a problem. ሞያ ክወስድ ደለ ግን እንታይ ዓይነት ሞያ ከም ዘለኒ፣ ከም ዘድልየኒ ግን ኣይፈለጥኩን። እንታይ ክገብር ኣለኒ? ኦኬ ሃይላት፣ ሞያ ክትወስድ ደሊኻ እንታይ ዓይነት ሞያ ከም ዘድልየካ ግን ኣይፈለጥካን። መጀመርያ ኣብቲ ናይ ቴክኒካል ስኩል ዝብል ኣብቲ ዘለኻዮ ዓዲ ኣብኡ ሰርች ግበር። ኣብቲ ዝሓለፈ ቪድዮታት ክልተ ቪድዮ እና ሰለስተ ቪድዮ ሰሪሕና ኣለና፣ ስቲል እውን ክንቅፅሎ ኢና ማለት እዩ። እንድሕር ኣብኡ ከይድካ ኣብቱ ዓይነት ሞያታት፣ let me see, let me show you this. All right, technical school, Pickens. ሸር ክገብረልካ እየ፣ ናባኻ ክመፅእ። እንታይ ዓይነት ሞያ ከም ትወስድ ሰብቲ እዩ፣ ናትካ ፊልድ እንዲ ትደልዮ እንድዩ፣ ግን how do you figure out ማለት እዩ። ንኣብነት ፒክንስ ከይደ ኣለኹ ናይ ዘለኹ ዓዲ፣ ካልእ እውን ኣሎ ማለት ኣብዚ ዘለኹሞ ዓዲ። እዚኣ ቴክኒካል ኮሌጅ እንተልኩም ወይ ከዓ ትሬዲንግ ኮሌጅ እንተልኩም whatever ሞያታት ትረኽቡ ትኽእሉ ኢኹም። ኣብዚኣ ከይድካ ኣብዛ ፕሮግራም ዝበላ ትርኢ። ኣበይ እዩ ዘድልየካ ንስኻ? ካብዘን ንኣብነት ኣብ ኣርት ኤንድ ቴክኖሎጂ ደልየካ፣ ራእዮ ናብዚ ዘለ፣ ኣብ ቢዝነስ ኤንድ ማርኬቲንግ ደልየካ፣ ዋላ ስኪል ትሬዲንግ ደልየካ፣ ዋላ ኣብ ሄልዝ ዲኻ፣ ኣብ ሂማን ሰርቪስ ዲኻ፣ ኣብ ናቹራል ሳይንስ ዲኻ? እዚ መጀመርያ ክትፈልጠን ደስ ይብለኒ። እንድሕር ቋንቋ ሽግር ኣለኒ ትብል ድሕር ኮንካ ኣብዚአን ኪድ። ስኪል ትሬዲንግ መጀመርያ ኣሕዋት፣ thank you. This ከም ፋይናንሻል ኣድቫይዘር ክትወስድለይ ኣይደልን። ያኒ ኣብ ኤዱኬትድ በቃ ምምሃር ጥራሕ ኣብዚ ንኮሚኒቲ። በዚ ኣነ ዝበኩም ኣብዚ ትምህርቲ ሓላፍነት ክወስድሉ ምንም ምንም ኣይደልን። ፅባሕ ንጎ ክኽሰስ ኣይደልን። ፅባሕ ንጎ ክትሓተኒ ዝኾነ ሰብ ኣይደልን። መፅናዕቲ ናይ ባዕልኹም ክትወስዱ ደስ ይብለኒ። So ኣብ ዘለኻዮ ዓዲ ከይድካ ቴክኒካል ኮሌጅ near me ኢልካ ወይ ከዓ ቴክኒካል ኮሌጅ whatever ዘለኻዮ ስቴት ድዩ ዓዲ ሲቲ ፅሒፍካ ኣብ ፕሮግራም ናቶም እንድሕር ኣቲኻ ኣብዚ ናይ ፕሮግራም ኩሉ ከምፃልካ እዩ። ቋንቋ ሕፅረት ተለካ ኮይኑ ኣብዛ ስኪል ትሬድስ ትኸይድ። ኣድቫንስ ማኑፋክቸር ኣለካ፣ ማስተር ኦፍ ኣውቶ ናይ Very strong ትብል እንድሕር ኮንካ ብጉልበት ብገለ ዓብዪ ለውጢ ዘርእየልካ ኣብዚ እንድሕር ኬድካ፣ ኣብዚ ስኪል ትሬድ እንድሕር ኬድካ ኣሕዋት፣ you are one of ናይ ቼንጅ ላይፍ ናይ ባዕልኻ ስራሕ ትኣቱ ዘለኻ ሰብ ኢኻ። ናይ ባዕልኻ እታ 1099 ትብላ ኣብዚአን ኢኻ ትረኽባ። ኣብ ሄልዝ እውን ኣሎ እንዲ ኦፍ ኮርስ እንታይ ክትገብር ትኽእል ኢኻ። ኖ ሄልዝ እውን እኮ LPN ኬድካ like what do you call CNA ኮንካ እውን ናይ ባዕልኻ ገዛ እንድሕር ኣለካ ኣረግቶት ክትኣሊ ትኽእል ኢኻ፣ ገለ ክትብለን ትኽእል ኢኻ። Yes, you can do that. Another way too, if you are okay with like you know there is a lot of liability ኣለዎ። ንሱ ቁሩብ ሊያቢሊቲ ክብል ከለኹ ቁሩብ ሕተ ኢንሹራንስ ካዲ ካልእ ካዲ ካልእ ካዲ ብዙሕ ብዙሕ ነገራት ኣለዎ ማለት እዩ። ቁሩብ ክትጥንቀቀሉ ዘለካ ብዙሕ ሊያቢሊቲ ኣለዎ፣ ምስ ህይወት ዝተኣሰር እዩ። ክንኡ ግን ኣብ ሜዲካል እውን ክትከይድ ትኽእል ኢኻ እንተደሊኻ ማለት እዩ። So this is how we can do ሓይሊ ዝጊ ማለት እዩ። I don't know, my computer is kind of slow. ኣነ ባዕለይ ኣብ ኤርትራ ነርስ ኦኬ ነይረ፣ ሕጂ ግን ነርስ ደልየ እሞ ዝሓሰረን ዝሓፀረን ግዜ ኮሌጅ ብኸመይ ክረክብ ይኽእል? ያ ፀግሽ፣ ናይ ነርስ እንድሕር ደሊኻ ኣብታ ዝኸድኳ ነበርክ if you want two ways ናይ ነርስ you can ማለት ክትምህርቲ ክትመሃር እንድሕር ደሊካ RN as a bachelor degree 4 years ኣለካ፣ ኣሶሴት ዲግሪ 2 ዓመት ኣለካ። So ኣብ ናይ ቴክኒካል እንድሕር ደሊኻ ግን ኣብዛ ዘሪኣ ዝፀናሕኩ እንድሕር ኬድካ ነርስ ኤድ ወይ ከዓ LPN ዝበሃል ኣሎ። LPN almost ናይ ዓመት እያ ትውሰድ። So that LPN ኣብ ዝመፅእ ክላስ እየ by the way ከምፃ እያ ንሳ፣ ወይ ከዓ ናይ ሬስፒሬተሪ ናይ ጎረሮ ክሊን ኣፕ ዝገብሩ ከዓ እሳ እውን almost ናይ ዓመት ትወስድ እያ። እቲ ዴንታል ቁርብ እቲ ዴንታል ክብለካ ከለ ግን wanted job እዩ። እቲ ዴንታል ብዙሕ ሰብ ዝደልዮ እዩ። It's kind of clean and nice job እዩ ማለት እዩ። So ኣብ ነርስ እንድሕር ኮንካ እታ ናይ LPN and then እንድሕር ወሲድካያ እውን ፅብቕቲ እያ ከም ምርጫኻ እንድሕር ኮይና። Then ሽዑ LPN ምስ ቁሩብ ምስ ሰራሕካ then RN ኬድካ ናብ RN ናብ 4 years ክትቅይራ ትኽእል ኢኻ። Still እቲ ክሬዲት ካብኡ ካብ LPN ትወስዶ ክንደይ ክሬዲት እዩ፣ 40 ድዩ 50 ድዩ ትጥቀመሉ ኢኻ ናብ ባችለር ዲግሪ ክትቅይሮ። Then ባችለር ዲግሪ ዘድልየካ ንዓኻ 120 እዩ ማለት እዩ። Still እንድሕር ኣበይ ናይ ክትከይድ ትደሊ እንድሕር ኮንካ ጥራይ መወዳእታ እንታይ ከድልየካ እዩ? ፈተና ናይ ስቴት ናይ ሲቲ ክህልወካ እዩ። ክልተ ፈተና ድዩ ገለ ክህልወካ እዩ፣ ንዕዐን ክትሓልፈን ክትክእል ኣለካ ማለት እዩ። I hope መሊሰልካ እንድሕር ኮይነ። ካብ እንተኮይኑ ግን ሞር ናይ ባዕልካ ሰርች እውን ኣሎ። ኦኬ ፅቡቅ። ያ መስመር ሕማቅ ኣሎ። I think so። ያ መስመረይ ሕማቅ ፀኒሑ መስለኒ፣ ሕማቅ ኣሎ። ሕጂ እኳ ደሓን ኣሎ መስለኒ። Somehow እታ ኮምፒውተር ትደክም እያ መስለኒ። ብዛዕባ ፋይናንስ እንዳማሃርካስ ኮምፒውተርካ ይደክም እዮም ዝብሉ። ያ of course ባጀቲንግ ዝበሃል ኣሎ። I think so 4 ዓመት እያ መስለኒ ገይራ፣ still 2 ዓመት ክትቅፅል እያ። So ገለ ገለ ሕቶ እንተዘይብልኩም we gotta go and then thank you so much. I know ብዙሓት ኣለኹም ኣብቲ ሞያ። እቲ ናይ ሞያ ኣለኒ ኣሕዋት፣ ብዙሕ ኣሎ ናይ ሞያ፣ ክውድኦ እየ ደሓን ቀስ ብቐስ። Thanks ፀግስ፣ ብዙሕ ቀስ ብቐስ ስፔሻሊስት ናይ ሜዲካል ናይ ፀጋ ሓይትካን ዘለኻ ኣለኒ ብዚ ክመፀ። እንድሕር like ኣብታ ዘርኣኹም እያ ኣብኣ ፕሮግራም ትኸይድ፣ then ሽዑ ናይ ሄልዝ ፕሮግራም ትኸይድ፣ እቲ ናይ ሄልዝ ኩሉ ከምፃልካ እዩ። So study ኣሎ ብዛዕባኡ። እንደገና ኣንቢብካ ንሱ እውን እንታይ እቲ ስራሕ እውን ናብ ስራሕ እትዎ። ከምዚ ኣነ ብዝገብሮ wanted ድዩ ብቲ ዘለካ ኤርያ፣ ጆብ ኣለዎ ድዩ፣ ክንደይ ከ ክትክፈል ትኽእል? The point is how much you can make money ማለት እዩ። That's the point. Yeah, thank you so much. Love you all. I think so we got a long no way. ሰዓትን 10 ደቂቕን ከይድና ኣለና፣ ክኣኽለና ይመስለኒ። Bye. Thank you. Have a good day.